ኩሉ ማዕጽምቲ ዝፈሰሰ ክሳብ ህላዌኺ ዝሓለፈ ነጥባ ንዓደይ ናሕቲ ገይሩ ኣብ ዝባን ዝናድድ ነዚ ምስ ረኣኾ ናህሪ ገይሩ ትድጉል ሓዘነይ። ሓደራ ኪዳነይ ወላዲተይ፣ ምኽንያት ኣይኮነን መስመር። ምጻርስ ሓያል እዩ። ምንባር እምበር ኢኻ ሓይል ዝንፈርን ርኢኻ ምሳ ላዛ የብላን ህይወት እምባ ቀቢርካ እታ ነፃነት ጀጋኑ። ኣጆኺ ወላዲ ሓብስዮ ዝርንዝሕ ንብዓትኪ። መስዋእቲ ኣሕዋተይ ሓወልቲ ኣሎ ንክብሮም ተተኽለ። ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉኒ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ባዕልና ኢና ዋናታቱ። ህዝቢ ኤርትራ ንሰላም ክብል ኣሽሓት ሰማእታት፣ ኣሽሓት ስንኩላን ዝኸፈለ እዩ። ደሴት ሰላም ኮይኑ ክነብር ከኣ መሊሱ ዳግማይ ንልእላውነት ሃገር ኣሽሓት ስንኩላን ሰማእታት እውን ከፊሉ ሃገሩ ኣውሒሱ ብሰላም ዝነብር ዘሎ እዩ። ሰላም ከኣ ይግብኦ እዩ እሞ ሰላም ንዓኹም። ኣብ ኩሉ ኩሉ ዓለም ኮንኩም ትከታተሉ ዘለኹም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኣምሲኹም? ሕራይ ናይ ሎሚ ምሸት ኣርእስትና እውን ተኸታታሊ እዩ። ቅንያቱ ቅንያት ረዚን ሰነ እዩ። ወርሓት ሰነ ፍሉይ እዩ ንዓና። ወርሓት ሰነ ኣደ ናጽነት፣ ወርሓት ሰነ ኣደ ብርሃን፣ ወርሓት ሰነ ምቕንጣጥ ኣርዑት መግዛእቲ ዝወለደት ስለ ዝኾነት ንዓና ረዚን እዩ። ርዝነቱ ኸኣ ማዕረ ክንደይ ኣዝዩ ክቡር ምዃኑ ክቡራን ብሉጻን ሕሩያን ከኣ ከፊልናሉ ኢና። እምበኣር ናይ ሎሚ ምሸት ኣርእስትና እውን ኩሉ ግዜ ከምዚ ተኸታታሊ እዩ። ሰማእታትና ዋሕስ ህይወትና እዮም ንዓና። ንሕናኸ ኣብ ምእላይ ስድራ ቤትና እንታይ እጃም ክህልወና ይግባእ? ሰማእታት ንመን ኢሎም ሓሊፎም? ንሕናኸ ኣካል መን ኢና? ሰማእታትና ኣካልና እዮም። ከማና የስተንፍሱ፣ ከማና መሃሩ፣ ከማና ሰርሑ፣ ከማና ጎዩ ነይሮም። ንስሌና ክብሉ ግን እታ ብልጽትን ሕሪትን ህይወቶም ከፊሎም። ስድራ ስለ ዝገደፉ፣ ዋላ እቶም ስድራ ዘይገደፉኻ ኩሉ ህዝቢ ኤርትራ ስድሮኦም እዩ። ኣብ ስድራ ሰማእታት ምእላይ ግን እንታይ እጃም ክህልወና ይግባእ ዝብል ተኸታታሊ መደብና እዩ። እዚ መደብ እዚ ሎሚ፣ ጽባሕ፣ ድሕሪ ጽባሕ ደይኮነ ስጋብ 20 ሰነ ዝሓልፍ ተኸታታሊ መደብ እዩ። ኣብዚ መደብና ምናልባት ሓደ ኣርእስቲ ጀሚርና ኣለና። እቲ ኣርእስትና ኸ እንታይ እዩ ዝብል? ንስድራ ሰማእታት በብዓቕምና ንሓግዝ፣ ብስም እዚ መደብና መደብ ደቂ ሓደ ልቢ ተባሂሉ ብለባማት ሓሳብ ቀሪቡ፣ ብለባማት ዝቐረበ ሓሳብ ከኣ ኣብ ህዝቢ ኣቕሪብናዮ። ህዝቢ ከኣ ይሳተፈሉ ኣሎ። ኣካውንት ከፊትና ኣለና። ሓንቲ ብብጸይትና ራህዋ ኪሮስ፣ ሓንቲ ከኣ ብብጻይና ተወልደ ጸጋይ ማለት እዩ። ምናልባት እቶም ዘይፈለጥኩም ብኣካል ንዓይ እውን ብደገ ክትሓትኑ ትኽእሉ ኢኹም ብውሽጢ፣ ወይ እውን ንብጻይ ተወልደ ጸጋይ ወይ ከኣ ንብጸይቲ ራህዋ ኪሮስ ክትውከሱ ትደልዩ ኢኹም። ዓቕምና ክንሰድድ ኢና ዝበለ ዋላ 10 ቅርሺ ማለት እዩ። ስለዚ እዛ ኣካውንት እዚ ተኸፊተልና ኣሎ፣ ሓደ ኣብ ኤውሮጳ፣ ሓደ ኣብ ኖርዝ ኣሜሪካን ካናዳን ከባቢኣን ማለት እዩ። ሕራይ ምናልባት ስጋብ 20 ሰነ ጥራሕ ዘይኮነ፣ ምናልባት ወርሒ ሰነ መወዳእታ እውን ክንዛዝም ንኸውን። ተተኻኢሉ ግን ኣቐዲምና ተዛዘምና ጽቡቕ እዩ። እዚ መደብና ከዓ ናጻ ማይክ እዩ። ኢሂን ምሂን ንብለሉ እዩ። እንታይ ንግበር፣ እንታይ ክትብልዎ ትኽእሉ ኣለኩም። ተወሳኺ እውን ግጥሚ ነዚ ክቡር ዕለት ዝኸውን፣ ነዞም ጀጋኑ ሰማእታትና ዝኸውን እንተለኩም እውን ክፉት እዩ እቲ ዕድል ንዓኹም ናጻ ኣብለኩም። ስለዚ ናይ ሎሚ ምሸት መደብና ብኸምዚ ክቕጽል እዩ። ሓደ ወዲ ተንቤን ኣብዚ ኸዓ ኣትዩና ስለ ዘሎ፣ ጀነራል ስብሓት ኤፍሬም ደሃይ ኣለካ ዶ? ብዛዕባ ጀነራል ስብሓት ኤፍሬም ትግራዋይስ እንታይ ይምልከቶ? ብዛዕባ ጅግናሲ ወኻርያስ እንታይ ይምልከቶ? ብዛዕባ ንህብሲ ሃመማ እንታይ ይምልከቶ? ብዛዕባ እቲ ድጨነወ ትግራይ፣ ህዝቢ ትግራይ ከይድካ ዘይትሓትት፣ ከይድ እስኪ ውረድ ኣብቲ ትግራይ። ጽሩይ ማይ ዘይሰትያ ኣዴታትኩም፣ ሕክምና ዘይፈልጣ ኣዴታትኩም፣ ገንዘብ ዘይፈልጣ ኣዴታትኩም፣ ብዓድዋ ትምርሑ ዘለኹም ብሰለስተ ጋዋኑ፣ ኣርባዕተ ጋዋኑ፣ ካብ 10 ዘይበዝሑ ደቂ ዓድዋ የሽከርክሩኹም ዘለዉ። ሕብኡ ተደልዩ ኣባኹም ሕብኡ፣ ክሽቅጡ ተደልዮም ብሽምኩም ክሽቅጡ፣ ክሃድሙ ተደልዮም ከዓ ንዓኹም ገዲፎምኹም ሃድሙ። ገሊኦም ቻይና ሰፊሮም ኣለዉ በዓል ስዩም መስፍን፣ ገሊኦም እስራኤል ሰፊሮም ኣለዉ በዓል ገብረ ኣስራት፣ ገለ ከዓ መቐለ ንሳቶም ደቆም ካብ ኣሜሪካ ኣስፊሮም ኣለዉ በዓል እዞም ገጀፍቲ ኣራእስ በዓል ጻድቃን ዶ ዋላ ጻድቃን መንቃት ትብሎም በዓል እዚ ኣባይ ጸሃየ በዓል ስብሓት ነጋ እዚ ሸያኒ ብስሪኡ እናሸነ ድኸድ ዞርፎር እናበለ ድኸይድ ዘሎ። እንታይ ኣለካ ብዛዕባ ጅግና ትሓትት? ብዛዕባ ሃዋርያት እንታይ ኣለካ? ዝምልከተና ንሕና ከምዚ ከማኹም ጠራዕ፣ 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 ጠራዕ ደይበልና እንዳ ዓቕልኹም ጸቢብኩም እሞ የለ። ሰፈር ኣንበሳ ወኻርያ ኣይትፈልጦን እዩ። ስራሕ ኣንበሳ ወኻርያ ኣይትፈልጦን። ስለዚ ኣብ እንዳ ኣናብስ ኣቲኹም እንተዘይካሕኳሕኹም ንዓኹም ሕሸኩም፣ ኳሕኲሕኩም ከኣ ዝኸፍተኩም የለን እሞ ነዚኣ ክትሰምዕ ኢለ ጠጠው ኣቢለካ። ስለዚ ሕጂ ተሓፋስ ከመይ ገይረ ክወስደካ እያ መሲልካ? ሓንትን ንዘለኣለምን፣ በዚኣ ገይረ ኸዓ፣ ያ ይስርሓልካ ኸዓ ስእሊ ናቱ ጌርካ ወኻርያ። ተንቤናይ ሰኣልና ደኣ ተሰርቁ። ታሪኽና ተሰርቁ። እንታይ ታሪኽ ኣለኩም? እንታይ ስእልስ ኣለኩም? እንዳ መሳኺ። እስኪ ዝኾነ ቪድዮ፣ ዝኾነ ናይ ትግራይ ክቃለሱ ከለዉ ወይ ክዋግኡ ዝሓዘ ትግራዋይ ተሎ ስደድ። ደቂ ተንቤን ንፋለጥ እሞ ንማለጥ። ኦኬ። ምናልባት ሓደ ኣጀንዳ ናይ ትግራይ ተጀሚሩ ኣሎ። እቲ ኣጀንዳ እኳ ኣነ ብዙሕ ብማዕዶ ስለ ዘጃጁ ቀልጢፈ ኣይግድሰሉን እየ። ግን እቲ ኣጀንዳ እንታይ እዩ ዝብል? ኣብዚ ዩቱብ ዝፍኖ ዘሎ ቻነላት ብብዙሕ ባጀት ንዩቱብ ከፊልካ ገለ ክድምሰስ ዘሎ ክድምሰስ ኣለዎ፣ ገለ ክዕረ ዘሎ ክዕረ ኣለዎ። ከምኡ ዓይነት እዩ እቲ ፕሮፓጋንዳ። ኣነ ምናልባት እቲ መርበብ ናይ ትግራይ ኣብ ርእሰይ ኣሎ እንተበልኩኹም ብቺፕስ፣ መርበብ ትግራይ እንተ ነዊሓ 3 ሰሙን 2 ሰሙን እያ ትወስድ። ካብኣ ትሓልፍ እያ ዝብለን ትግራዋይ ተሎ ስረ ዕጠቕ። ኣነ ትግራዋይት ኣደይ ብእግረይ ዝወለድህኒ ዝተረገምኩ ሓማኒ ለማኒ ቆዛሚ ሓሳዊ ሰራቂ ጠላም ካሕዳም ብናትካ መርበብ ዝደሃል መርበብ እንተሎ ኩሉ መደብ ናትና ግደፎ ደሓን። ዋላ እቲ ዓቢ ናትና ኣቐምጦ በዛ መደብ እዚኣ ጥራይ። በዛ መደብና መደብ ደቂ ሓደ ልቢ ሓንቲ ከም ሓሙስ በዚኣ ጌርና ኩሉ ሚሳይላት ናይ ዓጋመ፣ ኩሉ ገንዘብ ናይ ዓጋመ ኣብ ትሕቲ ቁጽጽርና። ከምዚ ኣርካናት ገድሊ ኣቦታትና ዝገበርዎ ነባሓጎታትኩም ሪኢኹሞም ዶ? ነባሓጎኹም ሃይለ ስላሴ፣ ነቦኹም መንግስቱ ሃይለ ማርያም፣ ሕጂ ከዓ ነዞም ኣቦኹም ዝነበረ መለስ ተንቤን ዝገበረ ከምኣ ጌርኩም ውሰድዋ እዛ መደብ እዚኣ። ዝተበገሰ ስልቲ ናይ ትግራይ ገና ክትሓልሞ ከለኹም ሕሹኽሹኽ ክትብሉ ከለኹም ምሳና ኣሎ ዝገዛ። ስለዚ ተወሰደ ሰሙን ክልተ ሰሙን ካብኡ ክሓልፍ ኣይክእልን እየ። ናይ ትግራይ ዋላ ኣክል መፂኡ ክፈርስ እዩ፣ ሓደ መፂኡ ክፈርስ እዩ። ትግራዋይ ዝተረገምካ ገንዘብካ ስጋዕ ትውድእ ኩለል ግን ኢለካ በዛ መደብ እዚኣ ጥራይ በዚኣ ፈለኽ ኣይትበል፣ ገለ ኣይትበል፣ ገለ ኣይትበል። እዚ ኣርካናት ገድሊ ዓብ ግንባር ምዃኑ ትግራዋይ ኣስሚርካሉ ኢኻ፣ ሕጂ እውን ክተስምረሉ ኣለካ። ዝሓለምኩም እንተሓለምኩም፣ ዝመደብኩም እንተመደብኩም፣ እዚ መደብ እዚ መደብ መን እዩ? መደብ እቲ ዘይፀዓድ፣ መደብ እቲ ዘይሕለል፣ መደብ እቲ ዘይንብርከኽ፣ መደብ እቲ ፅንዓት ዘለዎ ህዝብን መንግስትን ኤርትራ እዩ። ፍተዋ ፅልእዋ ብሓፋሳ ትግራዋይ ቁሕም ኣብልዋ። ገለ ደይብላ ወዓል ሕደር ደይብላ እዚኣ መደብ እዚኣ ሰ ካብ ተንቤን ተበገስ፣ ካብ ኣክሱም ተበገስ፣ ካብ መቐለ ተበገስ፣ ደብረፅዮን ተበገስ፣ ወዱ ተበገስ፣ ገጅፍ ርእሲ ተበገስ፣ ሸያኒ ተበገስ። መደብና መደብ ፅኑዕ ህዝብን መንግስትን ኤርትራ። ፍተዋ ፅልዋ። ሰንከልከል ከብሎ ድኽእል ነዚ መደብ እዚ እንተሎ ኣዲኡን ኣቦኡን ዝረገመቶ ብእግሩ ዝተወልደ ትግራዋይ ጥራይ። ስለዚ ሓደ መደብ ምናልባት ከይሕድሰኩም ኣውፅኦም ኣለዉ ኣብዚ ዩቱብ ገለመለ ሓንሳብ ነቕነቕ ከነብሎ ኢና። ገለ ስእልታት ጌርና እቲ ስእልታት ንሕና ማኒፌስቶ ዝገበርናሉ ኣብ ጀኔቭ ኣብ ዋይት ሃውስ እሳቶም ከም ዝበልዎ ገይሮም ሲ ነቲ ድምፂ ቀይርዎ። ኢሳያስ እተኣለ፣ ኢሳያስ ውረድ፣ ኢሳያስ ይኣኽሎ። እንቱም መጃንን ወላ ሽኑ ንትግራወይቲ ዝወለደት ኣደሲ እንታይ ዓይነት ዝተረኽሙት እያ? ከመይ ይኮን ከምዚ ካብ ወስቢ ኣድግን ሰብ እንዶ ተወሊዳ ትኸውን? እስኪ ገለ ለባማት ተለኹም ኣማኽሩኒ። ንትግራወይቲ ኣደ ዝወለደሲ ካብ ኣድግን ካብ ሰብን ገለ ዝተዳቐለ ዶ ትኸውን? ትግራዋይ ብገንዘብ ድስዕር ነይሩ ተትኸውን ሃይለ ስላሴ ምሰዓረ። ትግራዋይ ብገንዘብ ድስዕር ተትኾንሲ መንግስቱ ሃይለ ማርያም። ትግራዋይ ብገንዘብ ድስዕር ተትኾኑ ቀዳማይ ወራር መስኪሩ፣ ካልኣይ ወራር መስኪሩ፣ ሳልሳይ ወራር መስኪሩ፣ ራብዓይ ወራር መስኪሩ። እንታይ ትገብሩ ተጋሩ? ዝኾነ ትግራዋይ ኣዲኡ ዝረገመቶ ኣቦኡ ዝረገሞ እዩ። ኣዲኡ እዩ እምበር ካብ ኣቦስ የብሉን። ኣነ ርግፀኛ ኣቦይ ክስቶ በሃል ዝብለን ትግራይ ማይክ ክበካ ክእል እየ። ኣቦይ ኦሪጂናል ክስቶ እዩ ትብለኒ እንተለኻ ትግራዋይ። ኔቨር ኤዘር ግን ኦሪጂናል ኣቦ ዘሎ ትግራዋይ ንዓይ ይድውለለይ። ርግፀኛ እየ። 150 ካብ 100 ኦሪጂናል ኣቦ ዘለዎ ትግራዋይ ብDNA ዝተመስከረሉ ኣቦ ዘለዎ ኣይረክብን እየ ትግራዋይ። ካብ ዝዓበየ ይኹን ካብ ዝነኣሰ። ወይ ናይቲ ድሕሪ ገዝኡ ዘሎ ሰብኣያ ወይ ናይቲ ቅድሚኡ ዘሎ ወይ ናይቲ ሓላፊ መገዲ እያ። ታሪክ ትግራይ ኣብዚ ቁፅረይ ዘሎ ፃብዕ ራእይዎ። በዓል ኣዴኹም እንጠግበሽ ኣለፋሽ ኩለን ንፈልጠን። ስለዚ ኩልኹም ሓፍ ኮፍ ሓፍ ኮፍ እንተበልኩም ቁም ነገር ዘለዎ ኣይኮነን። ምናልባት ግን ከይሕድሰኩም ንእግሪ መገደይ እዚ ሶሻል ሚድያ ክትሰምዖ ኢለ ሓደ ፕሮግራም ኣዳልዮም ኣለዉ። ብገንዘብ ነዚ ናይ ዩቱብ ምትዕርራይ ክገብርሎ ነዚ ንሕና ሰላማዊ ሰልፊ ይኣክል ውድብ ሕቡራት ሃገራት ምሕሳው ይኣክል ከደርትን መደርትን ናይ ወያነ ሓሰውቲ ዝበልናዮ ንዕኡ እንታይ ብሎ ይኣክል ኢሳያስ ውረደልና ባ ኢሳያስ። ኣነ ዝገርመኒ መን ደይብ ኢልዎ ደይቡ ዘይፈለጥኩም ሲ መን ውረድ ኢልዎ ክተውርድዎ ትደልዩ? መን ንዓኹም ናብኡ ተጋሩ ኢትዮጵያውያን ገይርኩም ኣይትፈልጡን ኢኹም። ኣነ እዚ 20 ሰነ ምስ ሓለፈ ትግራዋይ መን ከም ዝጀመሮ፣ ዕለት ክንደይ ከም ዝጀመረ፣ እንታይ ዕላምኡ ከም ዝነበረ፣ ኣበየናይ ቦታ ከም ዝጀመረ፣ መን ምውሎ ነይሩ ንትግራዋይ ኩሉ ብትንትን ኣቢለ ከቕርበልኩም እየ። ካብ ገገፅኩም ንተጋሩ ኩሎም ነስቕ ኢለ ኣይኮንኩን። ካብታ ደደቢት ደንበ ከብቲ ናትና ደንበ ሓናይ ኣብዚ ኣሎ ወረኡ ዘለዉ ዝመስረትዎ ኣብዚ ኣሎ ምሳና መጋርያ ናቶም ሓዊ ትስሕኑ ምስኦም እሳቶም ዝበርከትዎ ትድረሩ እሳቶም ዝሓለብዎ ፃባ ትሰትዩ እንቱም ፃሕፃሕቲ ኣብ ደንቤና ትፅሕፅሑ እኮ እዮም ነይርኩም። ትግራዋይ ሲ ሰብ ኮንካ እዚ ኤርትራዊ ጓሶትና ዓጢቖም ኣብቲ ድብፃሕ ኣብፂሖምኩም ብገንዘብና ተመዊልኩም ብቦታትና ተመዊልኩም ተሓጒስኩም እንጀራ ኳደረ እንዳልኩም ገዛ ገዛ እንዳለመንኩም ኣይ ናይ ውድብ ነይርኩም። ኳደረ ትብል እንታይ ድዩ? ብ10 ኣብቲ ሓደ ገዛ ክትልምኑ ተጋደልቲ ተባሂልኩም በቲ 10 ኣብቲ ሓደ ገዛ ድሩና፣ በቲ ሓደ ማጨባ ሃቡና፣ በቲ ሓደ ጸባ ሃቡና። ብስሩማ ከምዚ ኢና ተጋደልቲ ደኺምና ኢና ውግእ እኒኤና ኣበይና ክንድርብዮ ብስሩ ሓጉዝና። እዚ እንዲ ናይ ታሪክ ናይ ህዝባዊ ወያነ ሓርነት ትግራይ። ኣዴታትኩም ብ800 ኣብ ገበላ ንሓርሳ ብ800 ልምና እኽሊ ምሃብ ኣእዳውና ተመኒዑ ደቆም ክንዕቢ ጸባ ሓሊብና ብራሕ ተወዲኡ ዓቕልና ጸቢብና። ነፍሲ ወከፍ ኤርትራዊ 30 40 ኣብ ገዝኡ ዝዕበየ እንታይ ኢኹም ክተዛርቡና ደሊኹም? ትግራይ ሲ ክትፍጠሩ ታሪክ የብልኩም። ታሪክኩም ታሪክ ለመና፣ ታሪክ ሓሶት፣ ታሪክ ስርቂ፣ ታሪክ ጥልመት፣ ታሪክ ክሕደት። ንመን ኢኹም እሞ ነዛ ኣርካን ገድሊ ክተውርዱ መን ኢኹም? ምስ ኢሳያስ ኣይኮነስ ምሳይ ክትዛረቡ፣ ኣብዚ ምሳይ ክትዛረቡ ዓቕሚ የብልኩም ትግራይ። ርግፀኛ ዝኾነ ትግራዋይ ምሳይ ክዛረብ ኣብዚ ዓቕሚ የብሉን። ግደፍዎ እሞ ምስቲ ሃዋርያ፣ ሃዋርያ ግደፍዎ፣ ኣይተልዕልዎ ሽሙ። ምስ ሃዋርያስ ኣይትዛረቡ። ምስ ሰራሓ ታሪክ፣ ምስ መምህር ታሪክ፣ ምስ ኣቦ ታሪክ ናይ ነፍሲ ወከፍ ኤርትራዊ ኣብዚ ኣሎ። ኢሳያስ ኣብዚ ምስ ኩርሲ ኮፍ ኢሉ ኣሎ። ኣብዚ ምዚ ትሪኦ ኣለኹም፣ ኣብዚ ባዴላ ሒዞ ሃገር ሃንፅ ኣሎ። ኣብዚ ሓንጎልና ክትምስረት፣ እታ ኤርትራ ትበሃል ክትምስረት ገና ዓጋመ እናለመንኩም ከለኹም፣ ከላሽኑ ልዒሉ ነቦሓጎታትኩም ከጥፍእ፣ ነቦታትኩም ከጥፍእ፣ ንዓኹም ከጥፍእ፣ ንሃገረ ኤርትራ ሓራ ከፅድቕ ወይ ከዓ ሰላም ከንግስ ኢሉ ዝወፈረ ኣቦ ኣለና። ኣቦና ኩር ኣቦ ኣለና። ጅግና ዝኾነ ጅግና ኣብ ርእስና ኮፍ ነብሎ፣ ኣብ ሕቑፌና ነንብሮ። እንታይ ኣለኩም ኢኹም ዳዕጋመ ተንቤና ብዛዕባ ጅግና፣ ብዛዕባ ሃዋርያ ውረዱ ክትብሉ? ውረድ ዝበሃል የለ፣ ገለ ዝበሃል የለ። ግን ከይሕድሰኩም ከምኡ ዝብል መደብ ኣውፅኦም ኣለዉ፣ ቁርብተይ ገንዘብ ኣወፍዮም ኣለዉ። ዝኾነ ሰብ ግን ክግርሃለ የብሉን። እቲ ምናልባት እቲ ናትና ዝነበረስ ብድምፂ ናቶም ክቕይርዎ እዮም። ካልእ እቲ ናይ ኣምሓርኛ ዝነበረ ናብ ትግርኛ ቀይርዎ፣ ገለ መለ ገለ ኣትወካ ኣለዉ። ደቂ መቐለ፣ ደቂ መቐለ ደኣ እሞ መቐለ ምምሳይ ከም ደምሲ እንተትነግረኩም ስለ ዘይተኣምኑ፣ ብዙሕ ሶሻል ሚድያ ስለ ዘይርዳእኩም እምበር፣ እቲ ደዓበየ ገጅፍ ርእሲ ትግራዋይ ምሳይ የምስል ዝኸፍ ኢሉ። ጻድቃን ምሳይ ኣሎ፣ ሳሞራ ምሳይ ኣሎ። ካብ ቀደም ካብቲ ቤት ጽሕፈት ናይ ኣራት ኪሎ ኣትሒዝና ኣብ ቤት ጽሕፈቶም ዝምንዝሩ፣ እዞም በዓለ ገዚኦም ሰባት መስለኩም፣ ናይ ህዝቢ ገንዘብ ዝሰርቁ። እዚ ድራኽሞ ኣባ ፀሃየ ዝበሃል 7 ሚልዮን ገንዘብ ሰሪቑ ብኣካል እየ ዝፈልጦ ኣነ፣ 7 ሚልዮን። እሞ ሰበይቱ፣ ካልኣይቲ ሰበይቱ ተኣሲራ፣ መመሪፆም ኣዋልድ እዮም ዝረዓው። ነታ ሓንቲ ንኣሜሪካ ፈቱ፣ ካልኣ ካብቲ ንእሽተይ ተመሪዑ። እሞ ስተሩኒ፣ እንታይ ክገብረኩም እየ፣ እንታይ ሞ ክገብር እየ? 7 ሚልዮን ናይ ሽኮር ዝሰረቐ ብኣካል ኣብቲ ኣኼባ ንምሳኻ ነይረ። ጻድቃን፣ እታ ኣባ ፀሃየ ገጅፍ ርእሲ፣ ብደም ኤርትራውያን ትሕተት፣ ብደም ኣምሓራ ትሕተት፣ ብደም ተጋሩ ትሕተት፣ ቀዳማይ ደመኛ ፀሃየ ክትፈልጥዎ ዘለኩም። ኣብ ላዕሊ ክድይብ ደይደሊ፣ ኣብ ታሕቲ ኮይኑ ከዓ ካንሰር ናይቲ ህዝብን ሃገርን ዝኾነ ንዕኡ ፈልጦ ብኣካል። ፀሃየ ገጅፍ፣ እዛ ኣባ ፀሃየ ገጅፍ ርእሲ ንፋለጥ ኢና። ሳሞራ፣ ሳሞራ እውን ትፈልጥ ኢኻ። ኣብታ ቅድሜኻ ዝነበረት ጣውላ ናትካ ስእሊ ደላታ፣ ሓንቲ ዒልካ ክትብለካ ሓንቲ ሰበይቲ መፂኣ ኣብቲ ጣውላ ደቂስካ፣ ሴክስ ክትገብር ምስኣ ንዓኻ ፈልጠካ። ሳሞራ ትዝክር ኢኻ? ኣነሲ ሳላኹም እየ ዝብለኩም፣ ሳላ ተንቤን ሳላ ዓድዋ ኣብ ገገዛኹም ምሳኹም ሓድር። ሳላ ዓድዋ ምሳኹም ደቂሰ ሓድር። እንታይ ትገብሩ፣ እንታይ ትሰርሑ፣ እንታይ ትሓስቡ፣ እንታይ ትብገሱ፣ ኣበይ ትከዱ? ዓጋመ፣ ዓጋመስ ናበይ ይብኺ? እንታይ ይገብር ዓጋመ? ሙት ዓጋመ ህይወት ምስ ህይወት ዘለዎም ክዛረብ እንታይ ዓቕሚ ኣለዎ ዓጋመ? ነዚ 20 ሰነ ከዓ ንሕና ከምዚ ናይ ምድው ናይ 24 ጉንበት ከምዚ 20 ንሕና ከይንሓዝን ወይ ከምዚ ገለ ነገር ከይንገብር ካልእ ፕሮግራም። 20 ሰነ ድበከ ኤርትራዊ የብልና ናቱ ሙሽሙሻ። Never ever ever 20 ሰነ ኤርትራዊ ኣይበክን እዩ። ሕበን መፅባዓታት ሕድስ። ኣብዚ ኸ ረኣይናኹም ዝቁዝም የብልና፣ ድበኪ የብልና። ምዑታት ጀጋኑ ግን ከፊልና ስድሮም ንኣሊ፣ እንታይ ንግበር፣ መቓብሮም ንሓፅብ። ምሽ ከምዚ ናትኩም ዝተሰውአ ስውእኹም ዘይተልዕሉ፣ መቓብር ስውእ ዘይብልኩም፣ ስውእ እንታይ ምዃኑ ንስድራኹም ዘይትነግሩ። ኣታ ተጋሩ ዶ ሰብ ኢኹም? ኣታ ተጋሩ፣ ኣነስ ምስ ትግራይ ክትዛረብ፣ ምስ ትግራይ ክትደዋወል፣ ምስ ትግራይ ክትበኣስ እኮ ሓንቲ ደቂቕ ዕድል ተትወሃበኒ ንስልጣን ኣነ ኣዛዚ ግንባር ማለት እየ። ኣዛዚ ግንባር ክትወሃበኒ እሞ ካብ ግንባር ባድመን ከባቢኣ እንታይ ምገበርኩ መስለኩም? ኣይነግረኩምን እየ። ኣይነግረኩምን እየ። ምናልባት ጥኑሳት ትህልዋ ትስንብዳ። ስለዚ እንታይ ኣሎ መስለኩም? ኩሉ ግዜ እቲ ናይ መርበብ ናይ ትግራይ ብዚ ሶሻል ሚድያ ኩሉ ግዜ ብሓንሳብ ኣለና ምስኦም፣ ምሳና ኸ ኣለዉ። ሕጂ ምናልባት ንልቢ ክኾነኩም ኣብዚ እቲ ዳዓበየ ናይ ትግራይ መንግስታዊ ሚድያ ምሳና ኣሎ። ኣብዚ እቶም 30,000 ዶ 10,000 ዝተምሃሩ ናይ ኣክቲቪስት ዝበሃሉ ናቶም ናይ ኣይቲ ምሳና ኣለዉ። ኣብዚ ንዓኹም ሰምሰም ኣብልኹም ነቕነቕ ኣብልኹም ግን ኣሎ፣ እጆኹም ሓለዋ ኣሎ። ሓይሊ ባሕሪ ኣሎ ኣብዚ፣ ሓይሊ ምድሪ ኣሎ ኣብዚ። ሓቀይ እንዲ ኣለኹም እንዲኹም? ሓይሊ ምድሪ ኣለና፣ ሓይሊ ባሕሪ ኣለና። ስኽፍ ክብለኩም ይብሉ። ኣብዚ ገዛ ዛዘ ኣትያ ሓንቲ ነገር ክገብር እየ ትግራወይቲ ክብል እየ ትብል ዘላ ዓቕሚ ድልዋ የለን። እዚ ሚኒስትሪ ምክልኻላት ኣለዎ። ተንቤን ሳላ ክንፋለጥ መማለጥ። ድፋዕ ግንባር ህዝብን ሃገርን ኤርትራ ነዚ ድፋዕ እዚ ክሰብር እየ ኢልኪ ወይ ነዚ ድፋዕ እዚ ክፍትን እየ ኢልኪ ቅረቢ። 20,000 ተለኪ ብ20,000 ሓሪርኪ ክትከዲ ኢኺ፣ 100,000 ሒዝኪ ተመጺኺ ሓሪርኪ ክትከዲ ኢኺ። ኣዴኺ ግን እለያ ብጥሜት ትመውት ኣላ፣ ዝብኢ በልዓ ኣሎ። ስለዚ ደቂ ተንቤን ኣብዚ መጺኻ ጻድቃን ትገብሮ ይብልካ፣ ጸሃየ ትገብሮ ይብልካ፣ ምሉእነህ ወርቂ ትገብርዎ ይብልኩም። ኣብዚ ኪዳን እቶም ዝዓሰኹም ታሪኽ ትነግሩ ኣብዚ ትገብርዎ ይብልኩም። ገንዘብኩም ስጋዕ ትውድኡ ግን ኣነ ፈጻሚ እምበር ጀማሪ ኣይኮንኩን ኢለኩም መጀመርያ ክጅምር ከለኹ። ትግራይ ተበቲና ኣብ ገምሃሎ ኮይና እዚ መደብ እዚ መደብ ደቂ ሓደ ልቢ ብቐጥታ ካብ ገምሃሎ ይፍኖ ኣሎ ከይበልኹ ክገድፎ ኣይክእልን እየ ዝብል መጀመርያ ክጅምር ከለኹ። እሱ እንታይ እዩ እቲ ሕልሚ ፈሊጥኩም ዶ? ትግራይ ካብ ኣዲስ ኣበባ ተኣኪባ ንደደቢት፣ ኣብ ደደቢት ብጥሜት ተኣኪባ ምስ ሞተት፣ ትግራወይቲ ክትልምን ምስ ወፈረት፣ እቲ ስልጣን ባዕልና ከም ዝሃብናዮ፣ ካብ ደደቢት ኣራት ኪሎ ከም ዝሰቐልናዮ፣ ካብ ኣራት ኪሎ ኸዓ ንደደቢት ከም ዝመለስናዮ እንድሕር ፈሊጡ እንታይ እዩ? Game is over። ስርዓት ትግራይ ኣብቂዑ። ኣምሓራ ተቓሊሱ ናጽነቱ ረኺቡ። ኦሮሞ ቀይሮ ተሓሪዶም ናጽነቶም ረኺቦም። ትግራይ ግን ናጽነት ኣይረኸቡ፣ ብሕጂ እውን ክረኽቡ ኣይክእሉን እዮም። እኳ ደኣ ኣብ ፈንጂ ዘለዎ ብሰሜን ብደቡብ ተኣፋፊ ቦታ ኣለዉ። ስለዚ ተጋሩ የለዉ፣ ኣብ ሬድ ላይን ኣለዉ። ምኽንያቱ ምስ ኣምሓራ ብኻራ ብጎዘሞ ከምታ ኢዶም፣ ምስ ኦሮሞ ብኻራ ብጎዘሞ ከምታ ኢዶም፣ ምስ ኤርትራ ኸ በታ ሓዋይ ዝፈልጥዋ ኸዓ ከክሳዶም ማለት እዩ። ስለዚ ኣብ ምንታይ ኣለዉ? ኣብ ዴድላይን ማለት እዩ። በዚ ዝኾነ ናይ ሎሚ ምሸት መደብና መደብ ደቂ ሓደ ልቢ ስዊች ኦፍ ጌርኩም፣ እቶም ዘውፅኹም ስዊች ኦፍ ጌርኩም እተው። ዝኾነ ርእይቶ እንተለኩም፣ ዝኾነ ሓሳብ እንተለኩም ግን ሃይ በሉኒ ኢኹም። ብዝኾነ እቶም ዝኣትውኹም ዘለዉ ሓደ ሓደ ንሓደ ሓደ 100 ዶላር እዮም ዝኸፍልሉ ንዓኹም ከውፅኡ ገለ መለ፣ ግን ስዊች ኦፍ ባክ ኣጌን ኣጥፊእኹም ከም ሓድሽ እተው። ውርግርግ ኢልና ሰንከልከል ኢልና ኣይትበልዎ። ንዓይ ብኣይ ኣሎ ዋላ ነቕነቕ ዝብል ነገር የለን ኣጆኹም። ምናልባት ሕጂ ኩሉ ሻዕ ከም ልቢ ኮንና ኣብዚ ሶሻል ሜድያ ንገዛ ርእስና ለይትን ቀትርን ከይደቀሱ ዝሓድሩ ሚኒስትሪ ምክልኻል ኣለዉ። ሓይሊ ባሕሪ ኣሎ፣ ሓይሊ ምድሪ ከኣ ኣሎ። ዝኾነ ትግራዋይ ኣብዚ ገዛ ናትና ነዚ ካልእ ሜድያ ኣጨርቀ ጨርቁ ልሒሎም ኣይፈልጡን እዮም። ገሊኦም ሰዓሳዕቲ፣ ገሊኦም ሸቀጥቲ፣ ስኽፍ ክብለኩም የብሉን። ኣብዚ ሶሻል ሜድያ ዘሎ ገለ ሰዓሳዕቲ እያ፣ ገለ ቀሸሽቲ እያ፣ ገለ ምስኦም ትሰርሕ ብውሽጢ ውሽጢ፣ ገለ ከኣ ትስዕስዕ ጥራይ ናይ ዛር ድባ ምስዕሳዕ፣ ገለ ከኣ ቡንዳ ሰቴት ናቕሎቱ ኣይኮነን ንወያነ ደስጋ። ኣብዚ መደብና ዝከታተል ህዝቢ ግን ንወያነ ኣብ ስሪኣ የሽና፣ ኣብ ስሪኣ ጸሓጸሓ፣ ገንዘብ ከኣ የሰልዓ፣ ገንዘባ ከኣ የፋንዋ እሞ ስኽፍ ክብለኩም የብሉን። ኣብዚ ምሳና መን የምስ እንተ ኢለኩም ኣነ ኣይትኣምኑን እንተኾኑ ግን እቶም ዓበይቲ ቤተ መንግስቲ ምሳና ኮፍ ኢሎም ኣብዚ ምስሊ። ስለምንታይ? ንፋለጥ እሞ ንማለጥ ስለ ዝኾንና ኢና። ኣነ ብህይወተይ እንከለኹ ከኣ ንትግራዋይ ገጹን ምስሉን ሕብሩን ኣብ ገገዝኦም ከምዚ ገይረ ክጥቅዓሎም እየ። ኣብ ገገዝኦም። ታሪኽ ትግራይ ታሪኽ ሓሶት እዩ። ታሪኽ ልመና፣ ታሪኽ ስርቂ፣ ታሪኽ ጥልመት፣ ታሪኽ ክሕደት። ካብዚ ሓሊፉ ትግራዋይ ኣብ ድሕር ገዝኡ ከይዱ ዝሸይን ትግራዋይ የለን። ኣብ ውሽጢ ገዝኦም ዝሸኑ እዮም ተጋሩ። ባዕልና ኣብ ደንበ ስረ ኣዕጢቕና ደፋናናዮም። እንጀራ ኳደረ ኢሎም ስድራ ቤታትና። እዚ ኩሉ ምዕራብ ትግራይ ዝነበረ ትብልዎ ዘለዉ እዚ ናይ ባድመን ከባቢኣን እዚ ኣድያቦ ዝበሃል ዘሎ ናይ መን መሬት ናይ መን ስፍራ ድዩ? ቢያራ እዚ ሕጂ ናትና ኢሎም ሰፊሮሞ። ቢያራ ናይ መን? ቢያራ ቋንቋ ናይ መን? ቋንቋና። ቢያ ማለት ማይ ማለት እዩ። ራ ማለት ከዓ ጻዕዳ ማለት እዩ። ቢያራ ማለት ጻዕዳ ማይ ማለት ብኩናማ ቋንቋ ኩናማ እዩ። እዚ መሬትና ከይዱ ብኦ ስጋብ ሕረት ዓዲ ዋዕላ፣ ዓዲ ቦቕራይ፣ ጨርሒ፣ ዓዲ ሃገራይ፣ እዚ ኩሉ ገለ መለ፣ እዚ ኣጽረጋ ገለ፣ እዚ መሬትና እንዳ ሊሎ ምላሽ ኣብ ዘመነ ጀብሃ እንዳ ሊሎ ምላሽ ኣቦታትና ከኣ ኣመሓድርዎ ነይሮም። ገንዘብና ከፊልናሉ። ጣልያን ተዘሚቶም ተሰሪቖም ታሪኽ ኣለኩም ናይ በዓል ኣበይ ቀናጅማጅ። ገንዘብና ከፊሎም ከፋሽ ኣቢሎም ከፊሎም ኣቦታትና። እዛ ትግራይ ትሪእዋ ዘለኹም መሬት ኣይትፈልጥ፣ ኣበይ ከም ዝነበረት ኣይትፈልጥ። ክትልምን ክትሓርስ ክትጓሲ ድመፀት እያ ሕጂ መሬተይ ኢላ በብቑሩብ በብቑሩብ ምስቲ ዝነበረ ናይ ስትራቴጂያዊ ቦታ ምሃብ ባድመ ንወያነ ቁሩብ እግሪ ትኪልዋ እዩ። ናትና ጃርበት እዩ ነይሩ ከምቲ ትፈልጥዎ። ምስቲ ዝነበረ ከዓ ምፋር ንኽጥዕም ከዓ ባድመ ከዓ ደጀን ቦታ ክህልዋ ኣለዎ ተባሂሉ ንወያነ ዝተዋህበ እዩ። ፊት ንፊት ኮይነን ካብዚ ወያነ ክትዋፈር ተባሂሉ ካብኡ እንዳወፈረት ግን እንታይ እያ ትገብር ነይራ ጀብሃ? ቁሩብ ኣብ ምብትታን ክተርኢ ከላ ነቦታትና ጀብሃ እንዳበለት ልዕሊ 200ን ገለን ቀቲላ ኣላ ጀብሃ። ኣብ ጉድጓድ ብሂወቶም ዝቐበረቶም ኣብ በዓል ማይ ሓንሰ ዝበሃል ኣሎ፣ ኣብ በዓል ሓሸንኪት ዝበሃል ኣሎ። እዚኦም ብሂወቶም ከሎ ኣብ ጉድጓድ ዝተቐብሮም ሓደ ካብኦም ሊጡ ዝነገረ እዩ። ጉድጓድ ካብ ባዕልኻ ትኩዕቶም ኣብኡ ደቅስ ብልካ ኣብኡ ደፍኑኻ። ኣረሜን ናይ ትግራይ ኣበይ ፀሃየ ሓደ ካብኦም እዩ፣ ኣበይ ስብሓት ሓደ ካብኦም እዩ። ኣነ ስቕ ኢለ ሓሳዊ ታሪክ ኣይዛረብን ኣነ ከምዚ ናይ ዓጋመ ሓቀኛ ታሪክ እየ ዝነግረኩም ዘለኹ። ስብሓት ነይሩ፣ ኣባይ ነጋ ነይሩ፣ ዝገብሩ ኣስራት ነይሩ። እዚኦም እዮም እቶም ኣረሜን ዝበሃል ናይ ትግራይ። እዚኦም ሕጂ በዓል ሙሉነህ ወርቂ እዚ ትብሎ ዘለኹም እዚ ገረማርያም ዝበሃል ዘለዎም ሓሰውቲ እዮም እዚኦም። ጫማ ኣምሓራይ ውልውል ምስ ኣምሓሩ ዝነበረ እዮም። ትግራይ እኮ ባህሊ እኒአዋ፣ ትግራይ እኮ ንቕየር ናይ ትግራይ ባህሊ ኣሎ ድዩ? ናይ ትግራይ ታሪክ ኣሎ ድዩ? እስኪ ትግራዋይ ማይክ በቃ እንታይ ዝመስል ታሪክ ኣለካ ትግራዋይ? ሓደ ኢዱ ቆሪፅካ ወድኻ ትልምን ትግራዋይ እንታይ ኣለካ? በብ800 700 ፈቐዳ ገበላ እንዳወለድኩም ከም ናይ ህባይ ትኸዱ። ስጋዕ ትማል 91። ስጋዕ 91። ሕጂ እውን ስቲል ክዳን ሳምና ዝበሃል ምሕፃብ እዩ። ሓንሳእ ምስ ተገዝአ ካልእ ምቕያር የለን። ሓንሳእ ምስ ኣተወት ካብ ክዳን ምውፃእ የለን። ኢላ ተቆሪፃ ክትድርበ ኣለዋ። ማይ ፅሩይ ማይ ዝበሃል የለን። ቤት ትምህርቲ ዝበሃል የለን ኣብ ትግራይ። ኩሉ ነታ ዓይዲ ነበረ ኤርትራውያን ዝነበሩ ብምሉእ ነቒፁ። ትግራዋይ ዝረገፆ ንቑፅ እዩ። ከይዱ ይብሉ እዚ ሙሉእ ምዕራብ ትግራይ ዝብሎ ዘለዉ ስጋብ ተውልምቢ ዝበሃል ከይዱ። እንዳ ተቑሪር ዝበሃል ካብኡ ትግራዋይ ኣይተሓልፍና። ተውልምቢ ቶምሳ ማለት እዩ። ምናልባት ናይ መወዳእታ ናትና ዶብ እዩ። ናይ መወዳእታ ተኺሉ ካብ ማይ ኣንበሳ ተኺሉ ተውልምቢ ዳኣ ትደሎ ናትና እዩ። ተውልምቢ ማለት ቶምሳ ዝበሃል እዩ ብቋንቋ ናይ ኣፀዋውዓ ናይ ቅድም ዝነበረ። እዚ ቶምሳ እዚ ዓቢ ቢንቶ ኣለዎ። ስጋዓዊ እያ እታ ናትና። እታ ቢንቶ ከማን ኣይትረኽባን ኢኽን ተጋሩ። ፍተዋ ፅላእኻ ተጋሩ ኣዕፅምንትን ደም ስጋዕ እታ ደም በብጋይ ትበሃል እንዳቐንጠብ ትበሃል ስጋብ ኣብኡ ቦታና እዩ። ፍተዋ ፅላኣ በዚ ተሰርሲርክንካ ክትወፅኣ ኢኽን ካብኡ። ስጋዕታ እንዳቐንጠብ ትበሃል ስዋኣት ኣለዉ ናትና ኣብኡ። ስጋብታ ደም በብጋይ እንዳቐንጠብ ትበሃል ስጋዕ ኣብዚኣ። ስለዚ ነፍሲ ወከፍ ኤርትራዊ ምናልባት ስለ ዝፈልጦ እየ እቲ ቦታ ዝዛረብ ዘለኹ፣ ብደቂቕ እየ ዝፈልጦ። ትግራዋይ ዋላ ቆማሎም እየ ዝፈልጦ ኣነ ንተጋሩ። ጃላ ዕድልና ኩሉ ንፈልጥ። ስለዚ ምናልባሽ ኩሉ ግዜ እዚ ንዛረቦ፣ ኣንታ መን ኢኻ ኣንታ ፍትሒ ደልየ? ፍትሒ ዳ መቐለ ከይድካ ዘይትዛረብ ኣንታ መን ኢኻ? ዋ ፍትሒ ደልየ ሲ ዓድዋ ዓድና እዩ። ኖ፣ ኖ፣ ኖ። ዓሻ ትግራዋይ ሲ ሚርየምስ እንታይ ኢልዎም ስሙ? ፕሬዚደንት ናይ ስጋብ ዓድዋ ዓድና እዩ። ዓዳ እንተዘይተዛሪብካ መቸም ደሓን ሸለል ክብለካ እየ። እንተዘይተፃሪፍካ ክትከታተል ትኽእል ኢኻ። ስለዚ ምናልባሽ ኣብቲ መደብና ክንምለስ ዝኾነ ሰብ ዘይበርሃሉ ነገር ተሎ ክትብልዎ ትደልዩ ወይ ግጥምታት ተለኩም ወይ እውን ሓሳባት ካልእ ተለኩም ስጋብ 20 ሰነ ድሓልፍ እዚ እቲ መደብ ናትና። ምናልባት ነዚኦም ተጋሩ ስለምንታይ ኢና ነልዕሎም? ነዚ 20 ሰነ ድበሃል ሕጂ ሰሙን ሙሉእ ካባና ኣይተፈለዩ። ለይትን ቀትርን ምሳና ኣለዉ። ለይትን ቀትርን ከዓ ብሓለዋ ኣለና ማለት እዩ። ለይትን ቀትርን ግን በዛ ኣጋጣሚ ነፍሲ ወከፍ ኤርትራዊ ብፍላይ ኣደ ኤርትራዊት ክትሕበን ክትኮርዕ ዘለዋ ዝወለደቶም ዝወለደተን ኣናብር ኣለዉ። ደው ኢሎም ዝሓድርዋ ነዛ ሃገር እዚኣ። ምሽ ከምዚ ናይ ተንቤን ክልምኑ ክሰርቁ ዝነብሩ። መን እያ ሞት ትንኩ? ብሰማይ ንሕና፣ ብምድሪ ንሕና፣ እንታይ ኢኹም ትገብሩ? እስኹም ግን ብምድሪ ደብረፅዮን ጥራሕ ይደለኩም። ብሰማይ ምተፅዮን እያ ዘላትኩም። ኣ? ስለዚ ምናልባት ኣብዚ ዓጋመ እንታይ እዩ ዕላማታቶም ድሕር ኢልና ኩሉ ግዜ ነቲ ታሪክ ናይ ኤርትራ ምድምሳስ እዩ። ህዝባዊ ግንባርን ስነ ሓሳብ ህዝባዊ ግንባርን ክብተን ኣለዎ ንኤርትራ ክንገዝኣ ተኮይና ድብል እዩ። ካልእ እዚ ኣጋእዝያን ዝበሃል ሓደ ሓደ ኣሎ ኣብ ዩቱብ ሲ ከምዚ ጠበቕ ድብሎ ማለት እዩ። ጠበቕ ሓደ ሓደ ግዜ እንዳበኸየ ዝዛረብ ነይሩ። መቸም ለንቀነ ሙቐት እንዲ ብዙሓት ፅሉላት ክህልውና እዮም። እንዳበኸየ ዝዛረብ ነይሩ ጠበቕ ማለት እዩ። ዓይኒ ከዳዕ ነባዕ ድብሎ ከዓ ንኸምኡ እየ። ምኽንያቱ በኻይ ኤርትራዊ የብልና። በኻይ ዓጋመ እምበር በኻይ ኤርትራዊ የብልና። ዓይኒ ከዳዕ ነባዕ ግን ኣሎ ሓደ ሓደ ግዜ። ሕጂ ኩሉ ግዜ ኣብቲ ውሽጢ ናትና እንታይ ይገብሩ መስለኩም? እዚ ናይ ኣግኣዝያን ዝበሃል ሰራም ስራሕ እንድዩ፣ እግሪ መገድና ማለት እዩ። እዛ ኣግኣዝያን እንታይ ትብል? ትግራይ ትግርኝ እዩ ትብል። እቲ ትግራይ ትግርኝ እውን ሕጂ እንታይ ቋንቋ ኣትዮምሉ ኣለዉ መስለካ? ኤርትራ መሬት ሓማሴን ይሽየጥ ኣሎ፣ መሬት ኣከለጉዛይ ኣይትንከፍ ድዩ? ሓለፍቲ ናይ ኣከለጉዛይ እዮም። ኢሳያስ እኮ ንዕኦም እዩ ዘመዶም። ኢሳያስ እኮ ወዲ ትግራይ ዶ? ከምዚ ገይሩ ዶ ገለ? ሓደ ሓደ ግዜ እቲ ትንተና ናይ ጽሉላት ጥዑያት ከይመስለኩም፣ ብፍላይ ሓደ ሓደ ኣዴታትና ወይ ንኣሽቱ ከይትህሉ፣ ኣብ ኤርትራ ዘሎ ታሪኽ ዓለም ኣይትፈልጦን እያ። ክትጭብጦ እውን ኣይትኽእልን እያ፣ ዓቕሚ የብላን። ኤርትራ ናይዞም ነቕ ዘይብሉ ጀጋኑ እምበር፣ ናይዞም ሓሰውቲ ኣብ ዩቱብ ኮይኖም ዝጉዕሩ ኣይኮነን። ናይዞም ሓሰውቲ ብኸብዶም ዝዕሰቡ ኣይኮነን። ናይዞም ሓሰውቲ ገንዘብ ሰማእታት ሰሪቖም ዝምድሩ ኣይኮነን። ገንዘብ ሰማእታት ዝሰርቁ እኮ ኤርትራውያን ኣለዉ ናብዚ። ትፈልጡ ዲኹም? ሙት ሰራቒ ናይ ሞባእን ናይ ሰማእታት ገንዘብ ይሰርቕ። ሙት ሰራቒ ብህይወቱ ከሎ ዝሞተ። ከምዚ ከም ዘለውና ትፈልጡ ኢኹም። ረሲ እዮም ዝበሃሉ እዚኦም። ሕጂ እዞም ረሲኣን ናይ ሰማእታት ገንዘብ ዝሰርቁ፣ ደይተሓስበ ከዓ እንታይ ግብሩ? ኣብ ቤተክርስትያን ከዓ ገለ ሞባእ ገለ ሳናቲም እምበር ይረኽቡ ዶ ኢሎም። ኣብ ሞባእሲ ክንደይ ከይረኽቡ? 1000 ከለካ ደሊኻ ሓንቲ ሳንቲም ስለ ዝወሃብሲ ክንደየናይ ከይረኽቡ፣ ግን ሞባእ ሰርቁ ማለት፣ ረሲኣን ማለት እዩ። ሕጂ ከዓ ንሕና ኩሉ ግዜ እዞም ከምዚኦም ዓይነት ዕሱባት ኣብቲ ታሪኽ ናይ ኤርትራ ምብላል እቲ ቀዳማይ ዕላማ ስትራተጂ ናይ ትግራይ ማለት። ሕጂ ትግራዊ ዓጋመ ታሪኽ የብሎምን፣ በቲ ዶ ገለመታት ዶ ገለ፣ እዚ ከዓ ምስ ጽንሕ ኢልኻ ንሕና ተጋሩ ኢና ገለመለ። ሓደ ሓደ ግዜ ህውተታ ኣብ ገለገለ ንዓበይቲ ከየደናግረኩም ስለ ዝበልኩ እየ። ብዝኾነ ግን በዓል ጠበቕ ሓደ ንርእሲኦም መሳኺን ኣበይ ከም ዘለዉ ዘይፈልጡ፣ ማእዘኖም ዘይፈልጡ፣ ዝዛረብዎ ዘይፈልጡ መሳኺን፣ ነቲ ሓደ ጥንቅፍ፣ ነቲ ሓደ ጥንቅፍ፣ ነቲ ሓደ ጥንቅፍ፣ ከምዚ ኣሳትያ ከልቢ ጨብራዕ፣ ጨብራዕ፣ ጨብራዕ ደብሎ ከምኡ እዩ። ሕጂ ስለ ዝተዛረቡ ፈላጣት መስሎም ይኸውን። ስለ ዝሓሰቡ ከዓ ሓቀኛታት መስሎም ይኸውን። ፍልጠትን ሓሶትን በበይኑ እዩ። ፖለቲካ ካልእ እዩ፣ ሓሶት ካልእ እዩ። ስለዚ ፕሮፓጋንዳ ንመን ኢኻ ተእምነሉ? ነቲ ዘይማዕበለ ሕብረተሰብ፣ ነቲ ድኻ ሓንጎል ሕብረተሰብ። ሕጂ ምናልባት እዞም ናይ ወያነ መደርቲ ከደርቲ እንድሕር ሪኢኹሞ ነቲ ሕብረተሰብ ኣሽክዕዎ እዮም። ሻዕብያ መፂኦምና፣ ኣምሓሩ መፂኦምና፣ ዙርሞ መፂኦምና፣ ክወርና እዮም። ጨርቂ ለላታ፣ ጨርቂ ለይብላ፣ ጨርቂ ለላታ፣ ጨርቂ ለይብላ፣ ኣምሓራ ይዕልም ኣሎ፣ ሻዕብያ ይዕልም ኣሎ እንዳሉ ነቲ ህዝቢ እንታይ ገሩ መሕብኢ ጥቀምሉ። ሕጂ እቲ ሕብረተሰብ እንታይ የለን ኣብዚ ሓንጎል። ስለዚ ሕጂ ፕሮፓጋንዳኦም እንታይ ሰርሒ። ንሳቶም ሕጂ እንታይ ብሎም? ሓሶት ፍርቂ ስራሕ እዩ፣ ፍርቂ ዓወት እዩ ስለ ዝብሉ፣ ኣባና ከዓ ከምኡታት ሓደ ክልተ ከም ናይ በዓል ጠበቕ ዝሰዱልና ኣለዉ። በዓል ኣናፊለስ ሞስኪቶ እኳ ጠፊኦም እዮም፣ ጠበቕ ዝበሃል። ሕጂ እዛ ናይ ኣግኣዝያን ብነግረኩም ሕጂ እንታይ ይብሉ መስለኩም? ዋላ እቶም ተጋሩ እቲ ትምክሕቲ ድብል ዘሎ ሕጂ ናይ ሓማሴን ትምክሕቲ ጥራይ ነጥፍእ። እቶም ተጋሩ እዮም ሕጂ። ሕጂ ራየት ንዓቢ ትግራዋይ ናይ ኣከለጉዛይ ስደሓን ኣሕዋትና እዮም። ሓማሴናይ ግን ክጠፍእ ኣሎ። ሕጂ እዚ እንታይ እዩ መስለኩም? ንሓማሴናይ ፈትዮሞ፣ ጸሊኦሞ፣ ንኣከለጉዛይ ንሰራያይ ፈትዮሞ ከይመስለኩም። ካልእ ቅዲ ኣሎ። ከምኡ ገይሮም ናዕቢ ክፈጥሩ፣ ንዓና ኸዓ ከነዓዕቑና እሞ፣ እቲ ደልዮሞ ዘለዉ ስነ ሓሳብ ህዝባዊ ግንባርን ህዝባዊ ግንባርን ክፈርስ ማለት እዩ። ዝኾነ ኤርትራዊ መን ካብ መን ኣይበላለጽን እዩ፣ መን ካብ መን ከ ኣይሰንፍን እዩ። ንልቢ ክኾነና ማለት እዩ። ኣነ ኤርትራዊ ደም እንተለኒ፣ ኤርትራዊ ዓጽሚ እንተለኒ፣ ኣብ ደቡብ ወለድ፣ ኣብ ጋሽ ባርካ ወለድ፣ ኣነ ኤርትራዊ እየ። ጥራይ ንመንነተይ ዋጋ ክኸፍለሉ እየ። ዋጋ ዝኸፍልሉ ሰማእታት ከም ዘለዉ ኸዓ ሕድሪ ሰማእታት ከኽብር ኣለኒ። ካልእ ሓለፈ ተረፈ ግን ኣብ ቆላማ፣ ኣብ ወለድ፣ ኣብ ደጋማ እዚ ወያነ ዝጥቀምሉ ስልቲ፣ እዚ ኣግኣዝያን ኣሎ፣ ዝገለደ፣ ዝገለደ ገለ። ኣግኣዝያን ቃል ብቓሉ ዓባይ ትግራይ ንምምስራት ክልተ ወደባት ዘለዋ እዩ። እዚ 39 ዓንቀጽ ምንጻል ዝበሃል ናይ ትግራይ፣ ትግራይ በይኖም ተነጺሎም እንታይ ይገብሩ? የለን። ኣነ ምናልባት እንድሕር ሪኢኹሞ ኮንኩም ሓደ ሓደ ግዜ ኣብ ጭርቃን ገለ ደይኮንኩስ ኣብ ቁም ነገር ምሁራት ናይ ትግራይ ተሳቲፎም ነይሮም። ኣነ ትከታተል ነይረ። እንጂ ኣብቲ ኣኼባ ናቶምስ እንታይ ይብል ነይሩ መስለኩም? እቶም ምሁራት እኮ እዮም። ትግራይሲ ላይ በይንና ደይንኾን እንታይ ክዓብሰልና? ኣነ ንትግራዋይ መንነት ኣውሪሰ ልወደይ እየ ክሓልፍ ደሊ። ምሁር ካብ ኣሜሪካ፣ ካብ ካናዳ፣ ካብ ኤውሮጳ ዝመፀ እዩ። ምሁራት ተባሂሉ፣ ምሁራት ናይ ተጋሩ። እንታይ እኒእዋ እዩ ትግራይ ካብ ኢትዮጵያ ትደልዮ? መንነት ለኹርዕ እኒአና። ምሁራት ናይ ተጋሩ እየ ዝብለኩም ዘንጂ። ምሁር ትግራዋይ ከምኡ ኢሉ ዝዛረብ። ምሁር ትግራዋይ እንታይ ማለት እዩ? ሓላው እዱግ ናይ በዓል ሓጎስ ኣድግና ማለት እዩ። ምናልባት መንነት ዝበሃል እንታይ እዩ ትርጉሙ ስለ ዘይፈልጡ፣ ናሽናሊቲ ክበሃል ከሎስ እንታይ እዩ? ሃገራዊ መንነት እንታይ እዩ ንትግራዋይ? ኣይፈልጦን እዩ ትግራዋይ። መን? እቲ ምሁር እዩ ዘይፈልጥ። ደንቆሮ ግደፍዎ የለን። መንነት ሒዙ ኣይሒዙ ገንዘብ ቆፂሩ ኣብ 21 ክፍለ ዘመን ግደፍዎ። ናይ መንነት ይኹን ወይ ካልእ ናይ ኣይደንቲቲ ምኽባር ገለመታት ዶ እንታይ ኢኻ መንነትካ እንታይ ኢኻ የለን። ዕለተ ልደቱ ዘይፈልጥ ህዝቢ እዩ ዘሎ ኣብ ትግራይ። ዕለተ ልደቱ ዘይፈልጥ። ሕጂ እዚ ኩሉ ሻዕ ክንሪኦ ከለና ምናልባት እቲ ዓንቀፅ 39 ምዕንቃፅ ናይ በዓል ፀሃየ እንድዩ። ናይ ፀሃየ ስትራተጂ ናይ ዝገጅፍ ሓንሓን ዝረኣኹሞ ብፍርሒ ሰንቢዱ ዝሞተ መለስ ናቶም ስትራተጂ። እዚኣ ኣግኣዝያን ትበሃል ሕጂ እንታይ እያ ቃል ብቓላ ክልተ ወደባት ዘለዋ ትግርኛ ዝተሓወሶ ናይ ኤርትራ ተባሂሉ እዚኣ ሕጂ ዓባይ ትግራይ ምምስራት ማለት እዩ። ሕጂ ኦሮሞ እንድሕር ተበጊሱ ኢልኩም እዩ መለስ ቀደማ። ኦሮሞ እንድሕር ተበጊሱ ኣይቀውምን እዩ። በርከ ህዝቢ እንድሕር ተበጊሱ ዓጋቲ የብሉን እዩ። ንኣብነት ኢሉ ሕጂ ድሕር ሪኢኹሞ ህዝቢ ኤርትራ እቶም ንናጽነቶም ክቡር ዋጋ ዝኸፈሉ ንምእማኑ ዘጸግም ታሪኽ ዝሰሪሖም ኢሉ። ስለዚ ኦሮሞ ከዓ ከምኡ እንድሕር ገይሩ ኣይነጽንዖን ኢና። እንታይ ደኣ ንግበር? ዓንቀጽ 39 ንመስርት። ነዚኦም ሰሪቕናን ቀቲልናን ንህደም። ንኤርትራውያን ከ ገረብ ብሓኽላ ጌርና ንቕተሎም። እንታይ ጌርና? ሰባት ምግዛእ እዩ። ኣጽዋር ምግዛእ ገዲፍዎ ይምለስ። ብኣካል ባዕሉ ከዓ ተዛሪቡሉ። ኣጽዋር ምግዛእ ኣየድልየናን እዩ። እንታይ ደኣ ሰብ? ሰብ ከመይ ማለት እዩ? እስኪ ንገሩኒ። ከመይ ዓይነት ሰብ እዮም ክገዝኡ? ከማይ ድዩ ከማኹም? እስኪ ንገሩኒ። ከመይ ዓይነት ሰብ እዮም ክገዝኡ? ስሱዕ፣ ጠላም፣ ካሕዳም፣ ኣብ ክሳዱ ቤት ጽሕፈቱ፣ ኣብ ከብዱ ቤት ጽሕፈቱ፣ ናጽነት ኣይንታዩን እያ ንዑ፣ ሰማእታት ኣይንታዩን እዮም ንዑ። እሱ ክነብር ጥራይ ከም ናይ በዓል ተላ ባይሮ፣ ከም ናይ በዓል በረኸት፣ መን ኢኻ ትብሎ፣ እዚ በረኸት፣ ዶክተር በረኸት ዶ ዋላ ገለ ድዩ? እዚኦም እዮም እቶም ንሳቶም ድልዮ። እቶም ሰባት ሕጂ እዚኦም እዮም። እዛ ኩላ ኣብዚ ዳውን ዳውን ትብል ዝነበረ እንታይ እያ? ተገዚኣ። 900 ደሞዛ ንወርሒ፣ 1000 ቅርሺ ደሞዛ ኣሎ፣ ገለ 30,000 ኣሎ፣ ገለ ናይ መጎስጎሲ ዶ ወርክሾፕ ተባሂላ ኣብ መዓልቲ 500፣ 600 ዶላር ትረክብ ኣሎ። ነዚኦም እዮም ሕጂ እቶም ሰባት ዝበሃል። ንዓይ ኣይገዝኡንን እዮም ተጋሩ፣ ግዝኡኒ ተትብሎም። ንዓኹም ኣይገዝኡኹምን እዮም። እንታይ ኢሎም ገዝኡኹም? ፈቲኖም እዮም፣ ዘይፍትኑ ኣይኮኑን። ግን እንታይ መስለካ? እቲ ናቶም ዝህቡኻ ገንዘብሲ ንዓኻ ሓስረካ። ኣይዓቕምኻን እዩ። ማስኻ ላዕሊ ኢኻ ዘለኻ። ንምንታይ ኢኹም ትብሉ ዘለኹም ኢልካ ኢኻ ትሓቶ። ነዚ ዘሎ ስርዓት ክንብትኖ። ናይ እንዳ መን ስርዓት? ላ ሻዕብያ። ንምንታይ? ስሩ ዲክታተር እዩ። እንታይ ሓበጦ ንትግራዋይ እየ ክብሎ ሽዑ። ሕጂ ብቲ ዋጋ ብኡ ኢና ንባእስ። እንታይ ሓበጠካ ዳ ትግራዋይ? ስሩ ንህዝቢ ኤርትራ ንሕና ንሓልየሉ ኢና። ካብ መንግስቲ ሻዕብያስ ንሕና። ንስኻ ደይኮንካን ኢኻ ሕብሪ ዓይንኹም ደስ ኣይበለናን ኢልካ ትስጎብካና። ንስኻ ደይኮንካን ኢኻ ገንዘብና ዘሚትካና ዘለኻ። ንስኻ ደይኮንካን ኢኻ ኣብ ማሕዩር ኣብሊኻና ዘለኻ። ንስኻ ደይኮንካን ኢኻ ትማሊ ስጋ ባረንቱ ተሰሪሑ መሓጀር ዝጎሰስካና፣ እስያስ ዝሓረሶ መለስ ሓፍሶ እንዳልካ። እዚ እንታይ ኢለስ እንታይ ኢለ ክገዝኣኒ? ንዓይ ኣይገዝኣንን። ዋ፣ ሕማም ሲኢኑ። ባዕሉ ሕማም ከጥሪ። ንዓይ ገዛኒ ይክእልኒ፣ ዋላ ሚልዮናት እንተትብለኒ እውን ገዛኒ ይክእልኒ። ንመን እዮም ዝገዝኡ? ሻዕብያ ክድምሰስ ኣለዎ። ሕራይ ክንድምስሶ ኣለና፣ ገንዘብ ጥራይ ክፈሉ፣ ኩሉ ምስጢር ናይ ዓዲ ክንበኩም ኢና። ሎማዓንቲ ሻዕብያ ኣትዩ፣ ሎማዓንቲ ግፋ ውዒሉ፣ ሎማዓንቲ ከምዛ ሓሊፋ፣ ሎማዓንቲ ማኪና ከይዳ፣ ሎማዓንቲ ገመድ ተበቲኻ፣ ሎማዓንቲ ኣብ ኤርትራ ልች ኢለን፣ ሎማዓንቲ እዚኦም እዮም እቶም ዝገዝኡ እዚኦም። ሕጂ እዚኦም እንታይ እዮም? ዝሓሰሩ ሰባት ማለት። እዚኦም እቶም ዝሓሰሩ ናኦም ኩሉ እዚኦም ሕጂ ነዚኦም ሰባት እዮም ትገዝኡ። ከምዚ ከማይ ከማኹም ኣይገዝኡን እዮም። ምኽንያቱ ኣነ ትግራዋይ ኣብ ኤርትራ ዲሞክራሲ ክነግስ ኣሎ ዝብለኒ፣ ዲሞክራሲ ከመይ ማለት እዩ ትግራዋይ? ይፈልጦ ዲኻ ትግራዋይ? ኣይፈልጦን እዩ። ሓሪሱ ዝበልዕ፣ ገዛእ ገንዘቡ፣ ገዛእ ንብረቱ ዝዘመትካ 90,000 እናበኸዩ ብገሃንም ፈንጂ ዝሰደድካ እንተኢለዮስ እንታይ ኢሉ ይምልሸለይ? ስሕተት እዩ ነይሩ፣ ስሩማ ሽዑ መዓልቲ ስሕተት እዩ። ዋ፣ ናይ ምንታይ ስሕተት? ኣብዚ ሪናዮ እንተንኾን እኮ ስሩ ኣይምስተዋግኡናን እኮ፣ ክንደይ ጨጓራ ዳንጋ እኮ እዮም ተዋጊኦም ናብኡ ከይዶም። ረው ደኣ እወ፣ ደይኡስ እንታይ ድዩ ፍርሒኩም? ስለያ እዮም ስሩ ሻዕብያ ኣቕይምካ ሃሪስካ ይሕደርን ኢሉ። ስዩም መስፍን ክሃድም ከሎ ንቻይና ገንዘቡ ከግዕዝ ከሎ ሻዕብያ ኣቐይምካ መሃሪስካ ይሕደርን፣ ኣነ ስሩ ገንዘብ ሒዘ ንቻይና እየ ኢሉ። ስለዚ ኩሉ ግዜ እንታይ እዩ ኣብቲ ናትና ክንሪኦ ከለና ምናልባት እቶም ዝገዝእዎም ሰባት እንታይ ዓይነት እዮም? ንዕኦም ዝጠቕምዎም እዮም። ገዛ ከዓ ገዚኦም እዮም። ኮነሬል ተገዚኡ፣ ጀነራል ተገዚኡ፣ ተጋዳላይ እየ ድብል ተገዚኡ፣ ኣገልግሎት እየ ድብል ተገዚኡ፣ ጳጳስ ተገዚኡ፣ ቀሺ ተገዚኡ፣ ታራ ሰብ ተገዚኡ። እዚኦም ሕጂ ገዚኦም እንታይ እዮም እዚኦም ገዚኦም? ኩሎም እዚኦም እቶም ናይ ደብረ ዘይቲ እዮም። ምኽንያቱ ኤርትራ ክትዓኑ ኣለዋ። ሲ ክትዓኑ ኣለዋ። ክትዓኑ ከላ ተዓናንዋ ኸ፣ እዚ መንግስቲ እዚ ናይ ሓማሴን እዩ፣ እዚ መንግስቲ እዚ ዲክታተር እዩ፣ እስያስ ናይ በይኑ ገይርዋ፣ እስያስ ክእለ ኣለዎ፣ እስያስ ከምዚ፣ እወ እስያስ ክወርድ ኣለዎ። ዳውን ዳውን ዲክታተር፣ ዳውን ዳውን ዲክታተር። ናይ ምንታይ ዲክታተር? እንታይ ማለት እዩ ዲክታተር? ሕጂ ኣነ ክሓቶ ክእል እየ፣ ንስኹም ክትሓትዎ ትኽእሉ ኢኹም። ንዓና ንዓኹምን ኣይገዝኡናን እዮም። ንዓይ ንዓኹም ሙቶ ኣብ ዕዳጋ ጸኒሕና ብሕሳር ዋጋ ኣይገዝኡናን እዮም። ስለምንታይ? ምኽንያቱ ንዓና ገዚኦም ሓንጎሎም ክሓሙ ይኮኑ። ኣነ ክግዛእ እንድሕር ኮይነስ ዋላ ብ3 ቅርሺ ሕራይ ይኸይዱ። እስኪ ኸይድ። ኣብቲ ማእኸሎም ኣትየ ግን ኣየደቁሰምን እየ ኣነ። መን እዩ ተንቤናይ ዳውን ዳውን ኢሳያስ ክብሎ ከሎስ መን ኢኻ ኢሳያስ ትፈልጦ ድዩ ኢሳያስ? ኢሳያስ እኮ ንዕኡ ካብ ጀሪካን ዝነበረ ዕጥቆም ኮንሸር እያ ዝቐይረ። ካብ ቁማል ጫማ ኮንጎ ዝነበረ ሽዳ ዝቐየረ እኮ ኢሳያስ። ካብ ህዝባዊ ወያነ ሓርነት ትግራይ ተባሂሉ ኣብ ደንበ ተጓሒፉ ዝነበረ ኣራት ኪሎ ዘስፈረ እኮ ኢሳያስ። ከመይ ጌርካ ኢኻ ንኢሳያስ ዳውን ዳውን ትብሎ እንተ ኢለስ እንታይ ክምልሸለይ ትብላ? ዓቕሚ የብሉን። ሕጂ ንትግራይ ኩሉ ግዜ ደባላሽዎ ግን እንታይ እዩ? ህዝቢ ትግራይ ኣይተማሃረን ካብቲ ዝተማሃረ። ኣብ ዩኒቨርሲቲ ኣቲኻስ ርእሲ ከተማ ናይ ኢትዮጵያስ መን ትበሃል? ናይ ርእሲ ከተማ ናይ ሽረ ኣይፈልጥን። ርእሲ ከተማ ናይ ካርቱም መን ከ ትበሃል ኣይፈልጣን። ተምሃሮ ናይ ዩኒቨርሲቲ እየ ዝብለኩም። እዮም ኣብኡ ኣለኩም ባዕላቶም ዘዛረብዎ። ናይ ዩኒቨርሲቲ ተምሃሮ እዮም። ቀዳማይ ሚኒስተር ናይ ኢትዮጵያ መን ይበሃል ኣይፈልጥን። ፕሬዚደንት ናይ ኢትዮጵያ ኣይፈልጥን። ተምሃሮ ናይ ዩኒቨርሲቲ። እዚ እቲ ህዝቢ ኢትዮጵያ ይበሃል። እንታይ የፍሪ እቲ ናይ ዩኒቨርሲቲ? ደማ ምንጭቃዊትን የፍሪ። እንታይ ከፍሪ? እንታይ ምሁራት ከፍሪ? ሓሰውቲ፣ ሰረቕቲ። ኒኩለር ክነፍሪ ኢና፣ ስሩ ሽዑ ክፈርሑና እዮም። ንሳቶም ከ መምሃራን ናይ ዩኒቨርሲቲ። ሰብ እሞ ክውዳይ እዩ። ሰብ እኮ ክውዳይ እዩ ኢልና ምፅበዩና ኣለዉ እኮ። እዚ ሻዕብያ እኮ ፅፍ ኣቢልና እኮ ቀሪብና ኢና እዮም ዝብሉና። ግን ምውዳእ እኮ ኣብዮምና። ሕዚ ሓደ ነገር ክንገብር እነና። ስሩማ ኣይኾነን እኮ ሕዚ። ደሓር ላይ ውጭ እኮ እዮም ዝመፁ ኣለዉ። ዝክሮ ድዮም? መምህር ናይ ዩኒቨርሲቲ እዩ ሕጂ። እዚስ መምህር ኣነ ሓቦ የለዋን ክነግረኩም። ሓቦ የለዋን ዝኾነ ትግራዊ ሓላፊ ክመርሐና ኣይክእልን። ዓቕሚ የብሎም። በርካ ትጓሰን ምሁር እዩ። እተን ከብቲ ኸዓ ኣዝየን ምሁራት እየን። ዋነአን ፈልጣ፣ ሰዓት ክንደይ ከም ዝወፍራ ፈልጣ፣ ሰዓት ክንደይ ከም ዝበልዓ፣ ሰዓት ክንደይ ማይ ከም ዝሰትያ፣ ሰዓት ክንደይ ጸባ ከም ዝባኻ ፈልጣ። ከመይ ኢልካ እዚኦም ሕጂ ሰብ ኢልካ ትኣምኑ? እዚኦም መምህር ናይ ዩኒቨርሲቲ ድምህርዎስ እንታይ ዓይነት ክመሃር ዘሎ? ከምዛ ድራኹሞ ርእሲ ከተማ ናይ መቐለ መን እያ? ኣይፈልጥ እዩ። ርእሲ ከተማ ናይ ሽረ መን እያ? ኣዲስ ኣበባ ድያ? እዚኦም እዮም እቶም ተጋሩ። በዓል እዚኦም ከዓ፣ እቲ ሙሉነህ ወርቂ ዝበሃል እቲ ናይ ዩኒቨርሲቲ፣ እዚኦም እቶም ዝረኣኹሞም። ህዝቢ ኤርትራስ ተጸንቀቑ ክውዳእ እዩ ዝብሉና ኣሎ። እቲ ዝውዳእ እዩ። ሓደ ኤርትራዊ እንኳን እንተተሪፉ ብኤርትራ ኣኽሎም ትግራይ። ሓደ። መትከልና መትከል ህዝባዊ ግንባር፣ እምነትና እምነት ህዝባዊ ግንባር፣ ጉዕዞና ሓዲድ መገዲ ባቡር እዩ። ፍተዎ ጽላዮ ትግራዋይ። ሓደ ኤርትራዊ እንተሎ ትግራዋይ ክገዝኦ ኣይክእልን። ሓደ እንተትተርፍ ከማን። ሕጂ ነቲ መትከል ህዝባዊ ግንባር እንታይ ምዃኑ ስለ ዘይኮነ፣ መትከል ህዝባዊ ግንባር እኮ መትከል ህዝቢ ኤርትራ እኮ። ህዝባዊ ግንባር እኮ ውላድ ህዝቢ ኤርትራ እዩ። ዘይፈለጥዎ ኮይኖም። ከምቲ ንሳቶም ትግራይ እንታይ ወሊዶም፣ ሓሓት ድዮም፣ ሓሓት ዝበሃሉ እዚኦም እንታይ ሓሓት ድዮም ገለ መለ ዝበሃሉ። ወያነ፣ ወያነ እንታይ ማለት እዩ? ወይ ኣነ ማለት እዩ። ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ ኢሎም ኲናት ኣጋጢሞም፣ መሪር ኲናት። ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ፣ ወይ ኣነ ኩላ ኮይና ሕጂ ካብኡ ዝተመሰረተ እዩ እቲ ወያነ ዝበሃል። ክንሕርን ኢና። ወያነ ኢና ክትሕርን እኒአዋ ኣብ ስርሑ እዚ ሕዚ ዝበሃል ዘሎ። ሕጂ ብዝኾነ ግን እንታይ እዩ ኩሉ ግዜ እቲ ናታቶም ኣብ ትግራይ ትምህርቲ ከም ዘየለ በዛ ኣጋጣሚ ክሕብረኩም እፈቱ። ምሁር ዝበሃል ኣብ ትግራይ ከማን የለን። ምሁር ትግራዋይ የለን። ናይ ሓሶት ምሁር ኣሎ፣ ናይ ስርቂ ምሁር ኣሎ። ሃንኪን ኮይንና ንቤተ ክርስቲያን እናኸደት፣ እቶም ፖሊስ እውን እኮ ኢድ እኒአዎም። ኣየናይ ፖሊስ እሞ? ትግራዋይ ዶ ፖሊስ እንታይ? ፖሊስ ኣዲኡ እኮ ትግራወይቲ እያ። ስርቂ እያ ምሂራቶ፣ ሓሶት እያ ምሂራቶ። ክዳን ስለ ዝተኸድነስ እንታይ ክለብስ ደልዮም? መን ድዩ ብኡ ኣቦኡ ፀሃየ እኮ እዩ። ፀሃየ 12 ደቁ ኣሜሪካ ኣስፊሩስ ኣሉ ኢልዎም ንህዝቢ ትግራይ። ኣሉ። እቶም ከይዶም ዘለዉ ደቁ ቁፅሪ ገዝኦም ቁፅሪ ጫማኦም ሃብኮ ንህዝቢ ትግራይ፣ ግን ኣይፈልጥን ህዝቢ ትግራይ። ንመን ኢኻ ክትነግሮ? ጓል መለስ ኣብ ዝላትኩም እንዳሸነት ትኸይድ ኣብ ፅርግያ፣ ኣብዚ ዘለናዮ ዓዲ እንዳሸነት ትኸይድ ኣላ። ዝተረግመት እያ ሰኺራ እንዳሸነት ትኸይድ ኣላ። ጓል ደብረፅዮን ኣላ ከምኡ። እንዳ ወርቂ እንዳ ገለ ካምፓኒታት ከፊታ። ህዝቢ ትግራይ ግን ኣይኣምነካን እዩ ነዚ። ኣይፈልጡን እዩ። መን እዮም ዝፃወትሉ ዘሎ? እዚኦም እዮም። ስለዚ ምናልባት ንሕና ኣብዚ 20 ሰነ ንዓትና ክሕንኩሉና ስትረፍ፣ ዋላ ንዓና መብልሒና ክጥቀሙልና፣ ክንጥቀመሎም እንተዘይኮይና፣ ንዓና ንኤርትራን ከጉድም ዝኽእል፣ ኣነ ካብ ኩሉ ካልእ ኣይምካሕን፣ ዋላ ኣብቲ ዓበይቲ ሚድያ ከማን ኣይነፅሖን። ካብዚ መደብና ክሓልፍ ዝኽእል እየ ትግራዋይ የለን። ኣጆኹም ክትጭነቑ ይብልኩም፣ ክሽገሩ ይብልኩም። ዝኾነ ትግራዋይ ዓቕሚ ከም ዘይብሉ ግን በዚ ኣጋጣሚ ከበስረኩም እፈቱ። ዝኾነ ትግራዋይ ምሁር ምፃእ፣ ናይ ቻይና ናይ ጃፓን ዋላ ድመፀ ምፃእ። ብምድሪ ኣለና ጀጋኑ፣ ብባሕሪ ኣለዉ ጀጋኑ ኣቦታትና። በዚ ሶሻል ሚድያ ካብ ባዕልና ንኣኽሎም። ዓቕሎም ቀሊል፣ እዚኣ ጥራሕ ትኣኽሎም። እዚኣ ጥራሕ ትኣኽሎም ንትግራዋይ። እንታይ ትግራዋይ ዳ እንታይ እሞ። ስለዚ እቶም ምሁራት ትግራዋይ ዝበሃሉ ግን ከም በዓል ምሉነ ወርቂ እዮም። ይክዱ ይክዱ ክውድእዮም እኮ ኢሎምና ምውዳእ ኣብዮምና ሻዕብያ። ኣብ በዚ እኮ እዮም ረጊፆምና ከይዶም። ሕማቕ ስሕተት ታሪክ እኮ እዮም ዝፍፅሙ ኣለዉ። በዚ ገይሮም ዝሉ ጎንደር እዮም ከይዶም። ስሕተት ታሪክ ኤርትራዊት ኣደ እናበኸየት ክትሰዳ ከለኻ ታሪክ ሕማቕ ከም ዝገበርካ ረሲዕኻስ ደረፍቲ ደይመፁኻ ስሕተት ታሪክ ኣንታ ዓምያን ትግራዋይ። ትግራዋይ እዩ ክስሩ። መን ኢኻ ዝባ ገይረ ኪዳን ዝበሃል ከ ትግራዋይ እኮ ስሩ ከመይ ዝበለ መንነት እኒአዎ ስሩ። ባህሊ እኮ እኒአዎ እዩ እኮ ናይ ኣኽሱም። ናይ ኣኽሱም ኣወልቲ ሓወልቲ ብልዕቲ ናይ ወዲ ተባዕታይ ትግራዋይ ክትፈልጦ ዘለካ ሓወልቲ ከይመስለኩም። ብልዕቲ እዚኣ ትእተኹም ማለት እዩ። ክህቡኹም ከለውስ እዚኣ ትእተኹም። ብልዕቲ ናይ ወዲ ተባዕታይ እዮም ሂቦም ከይዶም። ኣይ ናይ ሓወልቲ ኣለዋ ትግራዋይ። ብልዕቲ ናይ ወዲ ተባዕታይ ኣብ ኣኽሱም ድዩ ገለ መለ ኣሎ። ኣብቲ ውሽጢ ኣኽሱም ኣብቲ ንሕሪኻ ናይ ሃይለ ስላሴ ኣሎ። ዘመን ይኹን ናይ ሃይለ ስላሴ ምስ ሰለስተ ስላሴ ዝተሰኣሎ ናይ ሃይለ ስላሴ ስእሊ ኣሎ። ኣብቲ ናይቲ ናይ ዓድዋ ትብልዎ ቤተ መዘከር ዲኹም ትብልዎ ዋላ ቅዱስ ቦታ ትብልዎ ናይ ሃይለ ስላሴ ስእሊ ኣለዎ። ስለዚ ዋላ እቲ ተሰትይዎ ስዋ ኸ ናይ ሚኒሊክ ስእሊ ድዩ ገለ መለ ኣለኩም ኣብኡ። እንታይ ኣለኩም እዩ ተጋሩ ደኣ ካብኡ ኣድሕንኩም። ሕጂ ምናልባት ግን ኩሉ ግዜ ኣብ ታሪክ ናትና ክንሪኦ ከለና ኣቦታትና ሓደ ኢዶም ሓደ እግሮም ክቁረፁ ከለዎም ትግራይ ይቆሪፅዎም። ሓደ ኢዶም ሓደ እግሮም ብፋስ ገይሮም ኣብ ስርዓታት ናይ ትግራይ። ብኣቦ ኣቦና ራእሲ ወልደ ሚካኤል ብመን ተጠሊሞም? ብትግራይ። ትማሊ ትማሊ ኸ ኣቦታትና ህዝባዊ ግንባር ብመን ተጠሊሞም? ብማሕበር ሎማኖ ትግራይ። ኣቦታትና ማህተም ገይሮምልና ልቢ ትግራይ ክብሉ ክንመሃር ኢሎም እዮም። ልቢ ትግራይ ክትድይብ ከለኻ ልብኻ ክትሕዝ ኣለካ። ሸተት ተልካ ኣኺልካ እዩ። ትግራዋይ እንድሕር ሓንሳ ኣሲርካ ኣኺልካ ማለት እዩ። ስለዚ ኩሉ ሻዕ ኣብ ትግራይ ዘለና ኣረኣእያ ተመን የብልናን ኣብ ኤርትራ። እመኑ ካሓዱ ተመን ነኺስዎ ክመውት ዝረኣኹ ኣብ ኤርትራ የለና። ኣነ ንገዛ ርእሰይ ኣርባዕተ ግዜ ሓሙሽተ ግዜ ተነኺሰ ኣይሞትኩን ኣይሓመምኩን። ከምዚ እሾኽ ዝወግኣኒ ቻው። ትግራዋይ እንተነኺስካ ግን የለኻን ጠፊእኻ ኢኻ። ስለዚ ትግራዋይ ኩሉ ግዜ እንታይ እዩ? ተመን ማለት እዩ። ስለዚ እንታይ ክንገብሮ ኣለና ንተመን? ከምታ ፅሕፍቲ ዘላ ኣብታ ቅዱስ መፅሓፍ እግሪ እግሩ ጥራይ ኢኻ ክትጭፍጭፎ ዘለካ ንትግራዋይ ርእሱ ርእሱ። ስለዚ ኣብ ከምዚ ኩሉ ግዜ ንሕና ክንገብሮ ዝግባኣና ንሕና ክንሰርሖ ዝግባኣና ኣብቲ ሓያል ንቕሓት ወይ ውዳበ ወይ ከዓ ሓያል ስነ ኣእምሮ ኣቋውማ ንሕና ኩሉ ግዜ ተጠንቀቅሉ ከም ናይ ወታደር። ወታደር ስለምንታይ ብራሽኡ ማይ ዘይሰትዮ? ብራሽኡ መሊኡ እኮ ነቒፁ ከሎ ኣይሰትዮን፣ ኣየፍቅደሉን እዩ ሕጊ ወታደር። ንምንታይ ክድቅስ ከሎ ጫምኡ ውፂኡ ዘይድቅስ ኣብ ተጠንቀቅ ግዜ? ስለምንታይ ኩሹፉ ዘይዝርግሕ? ኩሉ ሻዕ ወታደራት ክንከውን ኣለና። ሳላ መንግስትና ተማሂርና ኢና፣ ኩላህና ወታደር ኢና። ነፍሲ ወከፍ ኤርትራዊ ግን ወታደራዊ ዝኾነ ኣብ ርእሱ ክህልዎ ኣለዎ። መን ኢኻ እታ ቀይሕ ትህብ ዘለኻ? ዋይ መርከብ ኣስገዶም ኢሎም ረእይ ደኣ ሕስብ ኣቢሎም ብመርከብ ኣስገዶም። ኣይ መርከብ ኣስገዶም ኢሎም ብስመይ ወፂኡስ መርከብ ኣስገዶም ከዓ። እንታ እስኪ ፅናሕ። ተጋጊኻ ከይትኸውን መርከብ። እንታይ ኢኻ ዝቐይሕ ኣውፂኻ ዘለኻ? ሰኺርካ ዲኻ? ኦኬ። ኤኒወይ ድሓን ናቱ ተኾይኑ ባዕለይ ኣለኹ። ብዝኾነ ድሓር ክረኽቦ እየ። ተጋግየ ብሎክ ይገብሮ ኢለ። ስለዚ እዚ መደብና መደብ ደቂ ሓደ ልቢ ከዓ ሰንከልከል ከይብል እዚ 20 ሰነ እንታይ ንግበር ንዝብል መደብና ኩሉ ግዜ መደብና መደብ ደቂ ሓደ ልቢ ከዓ እታ ንሕና ንገብራ ዶክተር ደብረፅዮን ሚካኤል ተቃዋሞች እታ ብዛዕባ ኣምሓርኛ እንድያ ትስድለኝ እንታይ ክገብሮ እየ ኣነ ሕድሪ ኣራይ ብዝኾነ ትብልዎ ነገር ተሎ ንዓኹም ቅድም ዕድል ክበኩም። ግጥምታት የብልኩም እንዲ ካልእ ዝኾነ ዝኸደትኩሞ ዘጋጠመኩም ጌጋታት ተሎ ኣታ መን ደኣ ደብረፅዮን መፂኻ ድያ? ደብረፅዮን ደብረፅዮን ዓጋመ ብኣካልካ መፂኻ እንዴ ዓድዋ። ዮሃንስ ፀጋይ ኣዋና ኣይኸይደን ኢሉ ከም እርሱ ደኣ ተቆሪፁ ክሳዱ ተደርቢ። ኦኬ። ኦይ፣ ኣታ ገለ ሰዲዶም እናበላ እዛ ኸዘም ዓጋመ ርግማ። ኦኬ። ሓራይ። ትግራዋይ ኣለኻ ዲኻ ኣብዚ? ትግራዋይ። ኤርትራዊ ሕስኒታ ብግንባር ህረማታ ኣለኺ። ትግራዋይ ደኣ ንሓሰት እምበር ኤርትራዊ ደስ። ሲራክ ወዲ ተንቤን። ኣብዚ ገዛ ናበስ መን እዩ ምፅንኩ? ስርዓት ገብሩ መሰረት ሓዳሪ። ራዚያ። ያ ትግራይ ትበሃል ኣላ ድያ? ሓይላ ድያ ካብ ትግራይ ድሕነንካ? ትግራይ ዳ ትሪኣ ኣለኻ፣ ትሰሓግ ኣላ። ሃይ በሉ፣ ዝኾነ ነገር ተለኩም ወላ እቶም፣ ናይ ነገር ወላዲት ሕውጭውጭ ክብለኪ ግድን ይኸውን እውን ክስምዓኪ። ትሽዓተ ወርሒ ኣብ ማህፀን ክፀርኪ፣ 2 ዓመት እውን ኣብ ዝባንኪ፣ ግና ኣደ ጅግና ተሓበኒ ኢኺ፣ ውላድ ይሞተን ታሪኽ ገዲፍኪ። ትንበል ማማ ኣነ እብለኪ፣ መዝገብኪ ሓዚ ማማ ታሪኽ ናይ ውላድኪ፣ ክፍትን ክጠቕስ ማማ ብጭልፋ ኸባድ። ተባዕ ነይሩ ቆራጽ ብዓንተቦ፣ ተጣምሮ በዓል ኒሕ ምስ ሓፍቱ፣ ንጎልጎል ድኻም ዘይዓጅ። ትርግፍ ውዒሎም ከም ኣቑጽልቲ ገረብ፣ ኣብቲ ጸጣሕ ጎልጎል ኣጻምእ ናይ ዓሰብ። ጅግና ወድኽን ኣይጸንሐን ሽዑ ሓሊፉ ማማ እቲ ናይ ሃገር መኽሰብ። ውሉደይ ኢኻ፣ ውሉድ ናይ ማህፀነይ። ንኡሰይ ኢኻ፣ ሕሳስ ልቢ ዓይነይ። ንስኻ እውን ከድካ፣ ገዲፍካኒ በይነይ። ውሉደይ፣ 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 ኣታ ዕሸል ወደይ። ትብል ኣላ ሰንበሳ፣ ትብል ኣላ፣ ትብል ኣላ ኣዴኻ ሳብረመይ ቆርቂዳ፣ ትብል ኣላ። ቃጸሎ መሬት ምስ ቃጸሎ ሰማይ፣ ባርዕ ነተጉቲ ምስ ቃውቃውታ ጸሓይ፣ ጠንቂ መስዋእቱ ጸዲፍኪ ስምዕኒ ሰኣኒ ኣብ ማይ ማማ ብጻይ ጠሊሙኒ። ትብል ኣላ ኣዴኻ ኣንበሳ ትብል ኣላ፣ ትብል ኣላ ኣዴኻ ሃብሮመይ ኮርዒዳ ትብል ኣላ። ውሉደይ ውሉድ ናይ ማህፀነይ ንኡሰይ ኢኻ ሕሳስ ልቢ ዓይነይ ንስኻ እውን ከድካ ገዲፍካኒ በይነይ ውሉደይ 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 ኣንታ ዕሸል ወደይ። ኣነ ክብህል ሃገር ክትብህል ሓደ ካብ ኮነ ምርጫ ናስኻ ልቢ ዕቢኻ ሃገር ካብ ሓረኻ ሓበን ንኡሰይ ውሉደይ ንዓይ መስዋእትኻ። ትብል ኣላ ኣዴኻ ኣንበሳ ትብል ኣላ፣ ትብል ኣላ ኣዴኻ ሃብሮመይ ኮርዒዳ ትብል ኣላ። ሕራይ እምበኣር ናይ ፕሮግራምና ሰዓታቱ እናኣኸለ እዩ። ሃይ እንተዘይበልኩምኒ ኣነ ባዕለይ ዛዚመ ክወፅእ እየ ማለት እዩ። ምናልባት ከይትህሉ ግን ቸክ ክገብር። ኦኬ። ሕራይ ምናልባት እቲ ንጹር ዕላማታትና መደብና መደብ ደቂ ሓደ ልቢ ኣርእስትና ሰማእታትና ዋሓስ ህይወትና እዮም ንዓና። ንሕና ኸ ኣብ ምእላይ ስድራ ሰማእታትና እንታይ እጃም ክነበርክት ይግባኣና ኣብ ዝብል ቀጻሊ ተኸታታሊ መደብና ኣብ እዚ ሰሙን እዚ ወይ ኣብዚ ወርሒ እዚ ንሕና ኩሉ ግዜ ንሕና ክንብል ከለና ንሕና ደብል ታሪኽ ኣለና፣ ንሕና ደብል ባህሊ ኣለና፣ ንሕና ደብል ልምዲ ከ ኣለና። ሓወይ ሓብተይ ድብል፣ ብጻየይ ብጻይነት ዝበሃል። ስለዚ እዚ ብጻይነት ዝበሃል ኩሉ ግዜ እንታይ እዩ ኣብ ንሓና ኣቦታትና እንታይ እዮም ኣውሪሶምና? መጀመርያ ክንፈልጦ ዘለና ኣቦታትና እንታይ ኣውሪሶምና እንድሕር ኢልና ቅድም ቀዳድም ቅድም እንታይ እዮም ኣውሪሶም? ጽንዓት። ጽንዓት መሰረታዊ ናይ ዓወት እዩ። ኣብ ዕላማ ናይ ነፍሲ ወከፍ ኤርትራዊ ጽንዓት ተዘየለ ዓወት ከመዝግብ ኣይክእልን። መሰረታዊ ዓወት ኣብ ዕላማኻ ምጽናዕ እዩ። ሰማእታትና ኸ ንዓና እንታይ እዮም ኣውሪሶምና? ጽንዓት። ንሶም ሓሊፎም ንሕና ኸ ጸኒዕና ዋሕስ ዝኾነት ዝሃቡና ሃገር ከኣ ንሕና ክንጸንዕ ኣለና። ወያነ ሃመማ ትምጻእ፣ ቁማል ትምጻእ፣ ትዃን ትምጻእ፣ ንትዃንን ንሃመማን ድዲት እንዳነስነስካ ምንባር ኣብዚ ዓለም። ምናልባት ኣብ ከባቢና እንድሕር ኢኻ ጻዕዳ ንጉስ እዩ፣ ምሁር እዩ ዝመስሎም ዝኾነ ጻዕዳ። ቀሺ ጳጳስ እየ እንተኢልዎም ይኣምንዎ እዮም። ኣብዚ መጀመርያ ዘሎ ናትና ሓያል ስነ ኣእምሮኣዊ ኣቃውማ ኣለና። ጻዕዳ ኣብ ዓዱ ይኽበር ይሕሰር ባዕሉ ይፈልጥ ንዑ ምልከት። ዓዓዱ ኣሎ ኣብ ዓዱ ኣይንጥንቁፈኒ፣ ኣብ ዓድና ግን ባይታ የብሉን ክብሪ ኸ የብሉን። ጽቡቕ እግበር ኣይግበር ንዑ ምልከት። ናይ ነፍሲ ወከፍ ሃገራት ሕግታት ኣለዎም። ኣብ ሕግታት ናይ ጸዓዱ ተሪኢኻ ዓዶም ኣኽብሩ፣ ንሕና ኸ ዓድና ክነኽብር ኣለና። ዓዶም ኣፍቅሩ፣ ዓድና ኸ ነፍቅር። ንሳቶም ግን ዓዶም እንዳፍቀሩ ዓድኻ ከም ትጸልእ ገብሩኻ። እዚ ሓያል ሃገራዊ ንቕሓት ዘይብሉ ወይ ሓያል ስነ ኣእምሮኣዊ ኣቃውማ ዘይብሉ ሕብረተሰብ እንታይ ይገብር? ዓናዊ እዩ። ክመሃር ዝደለየ ኣብ ዩኒቨርሲቲ ዝኣቱ እንድሕር በሊሕ ኣእምሮ ኣለዎ፣ ዩኒቨርሲቲ እዮም ኣቦታትና ርእሶም እንድሕር ርእሲ ኣለና ኩላህና። ኣብቲ ዩቱብ እተው። ዓቢ ዩኒቨርሲቲ ኣለኩም፣ ናይ ኣቦና ወዲ ኤፍሬም ኣለኩም። ዓቢ ዩኒቨርሲቲ። እንታይ ይመስል ታሪኽና ክትፈልጥ ተደሊኻ፣ እንታይ ይመስሉ ኣቦታትና እውን ክትፈልጥ ተደሊኻ፣ ሓደ ኣብነት እየ ዝብለኩም። ኩሎም ሰብ መጽሓፍቲ ዩኒቨርሲቲ እንድዮም፣ ኣብኡ ኣለኩም ግን ሓደ ዓቢ መጽሓፍ። ትንቢታት ኣብኡ ኣሎ፣ ትንቢት ናይ ህዝባዊ ግንባር። እዚ መቐለ ወሪዳቶ ዘላ ትግራይ ቅድሚ 20 ዓመት ተተንበዮ እዩ። ህዝብና ክስጎ ከሎ፣ ህዝብና ክበኪ ከሎ፣ ናይዚኦም ኩሎም ዝበኽዩ ዘለዉ፣ ናይዚኦም ኩሎም ዝሓዝና ዘለዋ ኣዴታት፣ ወያነ ብመዓልቱን ብሰዓቱን ክትፍደያ ክብለና ከሎ እንታይ እዩ? ናይ 20 ዓመት ትንቢት እዩ። ክንደይ ኳላ ቋሕማም ኢልዎም ሓቁ፣ ክንደይ ቋሕማም ኣለዎ፣ ክንደይ ዕነ ኣላ፣ ክንደይ ኣላ ደርጋፍ ኢልዎ ሓቁ፣ ክንደይ ደርጋፍ ኣእምሮ ዘይብላ ኣላ። እንታይ እሞ ኣለዎ ኣሕዋትና እንድዮም ምስኦም ተኸድና ድብል። ኣነ ከም ናይ ኣቦና ወዲ ኤፍሬም እየ። ካብ ምስ ከምኡ ድብሉና እሳቶም ሃፅ ኢሎም ይጥፍኡልና። ተወት እዮም እዚኦም ቋሕማማት ዓምያናት እዚኦም። ናብ ቀተልትኻ ትኸይድ ዲኻ? ላምስ ምስ ሓራዲኣ ማይ ትሰቲ ትብሉ ምስላ ኣቦታትና። ናብ ቀተልትኻ ናብ ሓረድትኻስ ዳግማይ ኢንቨስት ክንገብር ኢና። ሻዕዋ ኣብዚ እኮ እኒአው እዮም ኤርትራውያን ምስሩ መፂኦም ናብ ኮምሳና ክሰርሑ እዮም ገለመለ። ዓዋን ወዲ ዓዋን ከም ዘላ ንፈልጥ ኢና። ብስምና ዝሽቅጡ እውን ኣለዉ። ካብዚኣቶም ተዛሪቦምካ ትሰምዕ፣ እሳቶም ሃፅ ኢሎም ተኸዱልካ ግን ሓላል ከም ናይ ወዲ ኤፍሬም። ታሪኽና እንታይ ይመስል ክንፈልጥ እንተደሊና፣ እዚኦም በዓል ኣርካናት ገድሊ ትሪእዎም ኣቦታትና መስተይ ማይ ታኒካ የለን ኣብ ገዝኦም። ትፈልጡ ዲኹም? እንታይ ትመሃር ካብዚኦም እስኪ ንገሩኒ። ካብ ጅግና ኣቦኻስ እንታይ ትመሃር? ጅግንነት ኢኻ ትመሃር። ጅግንነት ጥራይ ግን ኣይኮኑን ኣቦታትና። ትፈልጥዎ ዘለኩም። ሃዋርያ ንዓይ ኣይብሉን እዮም ብባህሪኦም። ንህዝበይ፣ ንሃገረይ፣ ሕድሪ ሰማእታተይ፣ ነቲ እዚ ጽሩይ ማይ ዘይተሰትየ ክሰቲ፣ ኣነ ድየ ክዳን ቅያር ተራእይኒ፣ ኣነ ድየ ቅያር ማኪና ተራእይኒ፣ ኣነ ድየ ቅያር ገዛ ተራእይኒ፣ እዚኦም እዮም ኣቦታትና። ኤርትራ እኮ ቃል ብቃል እኮ ህዝባዊ ግንባር ማለት እዩ። ህዝባዊ ግንባር በረኻ እንተዘይወፍር እዛ ንሪኣ ዘለና ፈደረሽን ምገደፈትና ድያ እዛ ዝረኣኹማ እንዳ ኣድጊ ዝሃሃ ትብል ዘላ እዘን ቢዕቢዕ ዝብል ነበሩ ኣዛብእ ምገደፉና ድያ? ህዝባዊ ግንባር ቃል ብቃሉ መድሕን ህዝቢ ኤርትራ እዩ። መድሕን ህዝቢ ኤርትራ ኸ እንታይ ቃል ብቃሉ ሃዋርያ ህዝቢ ኤርትራ እዩ። እንታይ ከም ደዋፅኦ እንታይ ከም ድሕሾ ንኤርትራ ፈልጥ እዩ። በዚ ሂም ጅም እንዳለ በዚ ዲጋ ማይ ከይፀምእ ሓጋይ ምድሪ ማይ ደንትዕ ህዝባዊ ግንባር እዩ። በዚ ሂም ጅም እንዳለ ኸዓ ሰማእታቱ ካብ በረኻታት ኣኪቡ ኣብ ከተማታት ኣብ ከባቢታት ዓድታት ዝኽዝን እዩ። እዚ እዩ ቦታትና። ነዚ ታሪኽ እዚ ነፍሲ ወከፍ ኤርትራዊ ከም ምሳሕ ከም ቁርሲ ክሕዞ ኣሎ። እንታይ ይመስሉ ኣቦታትናስ ክንፈልጥ ኣለና ብደቂቕ። ተሓቲትካስ እንታይ ይመስሉ እዮም ኣቦታትካ? እንታይ ይመስል ታሪኽካ? ኣብኡ ኣለኩም ዩኒቨርሲቲ ኣብዚ ዩቱብ እተው ክትመሃሩ ተደሊኹም ዩኒቨርሲቲ ኣብ ዩቱብ ኣሎ። ምኽንያቱ ኩሎም መምሃራን ዩኒቨርሲቲ ኣለዉ። ምሽ መምሃራን ሓሶት ናይ ዩኒቨርሲቲ ከይመስሎም ከም ናይ ተንቤን ከዓ እቲ ዩቱብ ተበልኩም ኣብቲ ናይ ተንቤን ከይተኣትዉ። ኣብቶም መምሃራን ናይ ዩኒቨርሲቲ እየ ዝብለኩም ዘለኹ። ኣብቶም ትንቢት ዘለዎም ሃዋርያ ናይ ኤርትራ እየ ዝብለኩም ዘለኹ። ብሽም ዩቱብ ኢለኩም ኣብቲ ናይ ተንቤን ገጽኩም ከይትኸዱ። ኣብኡ ሓሶት ከይትሰምዑ ኣዛንኩም ኩለን ከይቅደዳ። ሽንፍላኹም ከይትነድድ ከይትቃጸል። ኩሎም ናቶም ታሪኽ ሓሶት እምበር ታሪኽ ሓቂ ዝበሃል ኣብ ትግራይ የለን። ቀዳማይ ብሓሶት ንሰይጣን ዝመሳሰሎ ትግራዋይ። ብሓቀኛ ታሪኽ ቀዳማይ ትረኽቦ፣ ብቅንዕና ትረኽቦ ከዓ ታሪኽ ህዝባዊ ግንባር እዩ። ህዝቢ ኤርትራ ተቐባሊ ጋሻ እዩ። ለዋህ ፈቃር እዩ። ህዝባዊ ግንባር ከዓ ልክዕ ከምኡ እዩ። ሓደ ኣቦናስ እንታይ ይብለኒ ነይሩ መስለኩም? ናይ ጀብሃ እዩ። እንታይ ይብለኒ ነይሩ መስለኩም? ጀብሃሲ ቁሩብ ጉድለት ነይርና ኢልኒ። እንታይ ተልካስ ኣብ ሓደ ደንበ እትው ተኢልና ዝሰብሐት ጤል ተላ ንዓ ክንድረራ ኣለና፣ በርከተ ዘይተደሪና ክንሓምም ዶ ኢሉ። ሻዕብያ ግን እንታይ እዮም ስዒሮሞ? ሓንቲ ከምዚኣ ጭላፍ ናይ ገባር ዝተንከፈ ብህይወት ሕተት ኢልዎም እዩ። ምኽንያቱ ዕላማ ህዝባዊ ግንባር ንህዝቢ ክተድሕን ኢኻ ወፂኻ እምበር ንብረት ህዝቢ ክትዘምት ኣይመፃኻን። ቀዳመይቲ ብኡ ስዒርና እዩ። ሕጂ እንታይ እዩ እቲ መሰረታዊ ዕላማታት ዘሎ? ኩሉ ግዜ ክንፈልጦ ዘለና መሰረታዊ ዕላማ ህዝባዊ ግንባር ንህዝብን ንሃገርን ምድሓን እዩ። ብኸመይ እዩ ክድሕን? ህይወቱ ከፊሉ ዘድሕን ስነ ሓሳብ ህዝባዊ ግንባር። ብሉፃን ሕሩያን ከፊሉ እዩ። ኣብ ስትራተጂያዊ ምዝላቕ ናይ ከረን 78 እንታይ ይብል ነይሩ መስለኩም? እቲ ቃል ናይዚ ኣቦና ሕጂ ዝፃረፍዎ ዘለዉ ነዚ ናይ ሃዋርያ ከዝልቕ ከሎ ተጋዳላይ ዕረ ጥዒምዎ እንድዩ፣ ኣጆኹም ድሕሪ 10 ዓመት እኮ ክንምለሶ ኢና ኢልዎ። 10 ዓመት ንዓይ ንዓኹም ሸለው ኢልና ንፀድፍ ኣለና። ምኽንያቱ እዚ ናይ ሎም ወለዶ ዘሎ ሓፂር ጥራይ እዩ፣ ፀቢብ እዩ ሓንጎሉ። ሓንቲ ገፅ እኮ መፅሓፍ ከንብብ ኣይክእልን እዩ እዚ ናይ ሎም ወለዶ፣ ካባይ ጀሚርኩም ማለት እዩ። ኣነ ካባኹም ዝተፈለየ ኣይኮንኩን። ፈትየ ምንባብ ግን ከምቲኦም ኣይኮንኩን። 10 ዓመት ተይልኒ ሎም፣ 10 ዓመት ቧ፣ ከመይ ገይረ እያ ን10 ዓመት ተፀሚየስ ብድሕሪ ሕጂ ነስመራ ክምለሳ ገለ። ሕጂ ሕራይ ከምዚ ከማይን ከማኹምን ሓደ ክልተ ተስፋ ዝቆረፁ ነይሮም ክኾኑ ይኽእሉ እዮም። ግን ድሕሪ 10 ዓመት ክብል ከሎስ እንታይ ይርኢ እንድሕር ኢልና፣ ኣብ 1978 ዝነበረ ኣብ 1988 ከኣ ምድምሳስ ናደው እዚ ሓደ ኢሉ ጀሚሩ ህዝባዊ ግንባር ሽዑ። ድሕሪ 10 ዓመት መጥቃዕቲ ጀሚሩ። እዚ 10 ዓመት ንዓይን ንዓኹምን ነዊሕ እዩ፣ ንዖም ግን ሓፂር እዩ። ኣብ ውሽጢ 10 ዓመት እግርን ርእስን ምምዕራይ እዩ። ክንደይ ሳእኒ ፀጋም ከኣ ነይራ እያ። ክንደይ ሓንኳሊት ኣላ። ክንደይ ስቒላ ገልፊፍ ኣልገፊፍ ከኣ ነይራ እያ። ነዚ እግርን ርእስን ምምዕርራይ እዩ። ፀሪብካ ፀራሪብካ፣ ፀሪብካ ፀራሪብካ ኣብ ሓደ ገጥ ከምዚ ገይሩ እዩ ሃገራዊ ፍቕሪ ኣጭሩ ይቕድም። ድሕሪኡ ኸዓ ሃገራዊ ናፅነት ከምፅእ ኸዓ ለይትን ቀትርን ኣብ ሓደ ቁራዕ ኣብሲልዎ ንህዝቢ ኤርትራ ማለት እዩ። ስለዚ ቃል ብቓሉ ህዝባዊ ግንባር ማለት መድሕን ህዝቢ ኤርትራ፣ ሃገር ኤርትራ እዩ። ሕጂ እዚ ቃል እዚ ናይ ኣቦታትና እቲ ፅቡቕ ነገር እንታይ እዩ እንድሕር ኢልኩም፣ ኩሉ ሻዕ ካብ ንወርሶ ዝግባኣና ንዓይ ኣይብልኒ ህዝባዊ ግንባር፣ ኣነ ኸዓ ኣይብልኒ ህዝባዊ ግንባር። ንዓይ ኣይባህሪኡን እዩ። ኣነ ኸዓ ኣይባህሪኡን እዩ። ስለምንታይ ብውልቂ ሓወልቲ ዘይስራሕ ኣብ ኤርትራ? ምደለና እኮ ብውልቂ ሓወልቲ ክንሰርሕ። ኣይስራሕን እዩ። ንዓይ ንዓይ ዝበሃል የለን። ኣነ ኣነ ዝበሃል ታሪኽ የለን። ኩሉ ተጋዳላይ ህዝባዊ ግንባር፣ ኩሉ ህዝቢ ኤርትራ ተጋዳላይ፣ ኩሉኻ ንሃገር ኤርትራ ሓደ መስዋእቲ ዓይነት እጃም ኣበርኪትላ ንሃገር ትርጉም። ሓወልቲ ክንሰርሕ ግን ኣብቲ መቃብር ሓርበኛታት ግን ደለናዮ ሓወልቲ ክንሰርሕ ንኽእል ኢና። ብስም ኩሎም ማለት፣ ብስም ሓደ ውልቂ ግን ከምዚ ናይ በዓል ተንቤን ናይ ኢሳያስ፣ ናይ ተንቤን ናይ መለስ ዶ፣ ናይ ገለ ዶ፣ በዚ ቅርሲ ዶ፣ በዚ ገለ ዶ፣ ንደብረፅዮን ኮፍ ኣቢልካ ተሰኪምካዮ ዓራት ምኻድ ዶ ገለ መለ። እዚ ናይ ትግራይ ናይ ሃመማ እዩ። እዚኦም ምሳና ክዛረቡ ገለ መለ ብቕዓት ከማን የብሎም። ሕጂ ናይ ኣቦታትና ከምዚ እንድሕር ሪኢኹሞ ከምዚ ተኾይኑ ማለት እዩ። ንሕና ካብዚኦም ከምኡ ክንወርስ ኣለና። ውርሻ እዩ፣ ክንሕዞ ኣለና። ኩሻዕ ከምዚ ቁርሲ ንግሆ ትስእ ኢልካ ካፈ ትሰቲ ከምኡ። ካፈ እዩ። ንግሆ እንታይ ይመስሉ ኣቦታትና? ሰብ ከኣ ብታሪኽ እዩ ዝነብር። ሰብ ብሕሉፍ ታሪኽ ተዘይኮይኑ ሓዱሽ ታሪኽ ክሰርሕ ኣይክእልን። መበገሲ ታሪኽ ክህልዎ ኣለዎ። ስለዚ ቅድም ቅድም ሃገራዊ ፍቕሪ፣ ሃገራዊ ሓድነት ክህልወና ኣለዎ። እዚ እንተመፂኡ ስድራ ሰማእታት ምእላይ ፀገም የብሉን። ዝተፀገሙ ሽግራት ሰባት ስድራ ቤትና ምሕጋዝ ፀገም የብሉን። ዝጎደለ ተሎ ኣብ ሃገር ምሕጋዝ ፀገም የለን። እዚ ኩሉ እዚ ሕጂ ነዚ ናይ ኣቦታትና ታሪኽ ተመዝጊብና፣ እባ ተመርኩስና ንዘለኣለም ከዓ ንሕና ክንነብር ንኽእል ማለት እዩ። ብዘይናቶም ግን ክንነብር ኣይንኽእል ኢና። ነዚ ከይህሉ እዮም ሕጂ ፀላእትና ዝጎዩ ዘለዉ። እንጂ ነዚ ከይህሉ ግን እንታይ ገብሩ? ኩሉ ሻዕ ኣንጻር ናትና ይጎዩ። ነዚ ክድምሰስ ኣለዎ እዚ ታሪኽ ዝብሉኻ። እዚ ታሪኽ እዚ ክድምሰስ እንተዘይክኢሉ ንኤሪትራ ምግዛእ ማለት ሕልሚ እዩ። ምኽንያቱ እዚ ታሪኽ ናይ ህዝባዊ ግንባር ቅድም ክብተን ኣለዎ። ቅድም ከዓ እንታይ ክኸውን ኣሎ? ፋሕፋሕ ክብል ኣሎ። ፋሕፋሕ ንምንታይ እዩ ክብል? ስለምንታይ እዩ እንድሕልና ቅድም እዚ ወለዶ እዚ ከይፈልጦ ነቲ ታሪኽ፣ ከይወርሶ ከዓ ነቲ ውርሻ ነቲ ታሪኽ ኣቦታትና ቀዳድም ቀዳድም ሕጂ እዚ ክብተን ኣለዎ ብሉ ማለት እዩ። ሕጂ ንሕና ክንወርሶ ዝግባኣና ጥራይ ምእላይ ስድራ ሰማእታት ዘይኮነ፣ ከመይ ገይሮም ኣቦታትና ነዚ ታሪኽ እዚ ኣጽኒሖምልና? ሕድሪ ሰማእታት ከ ስለምንታይ እዮም ደይጠለሙ እንድሕር ኢልና ኣለዎም። ኣለዎም። ኩሉ ግዜ ማለት እዩ ስለ ዘለዎም ካብኡ ተበጊስና ካይና ንሕና ከም ተመክሮ ኩሉ ሻዕ ናይ ኣቦታትና ታሪኽ እንድሕር ወሪስና ንሕና ከዓ ኩሉ ግዜ ንገብሮ ንፈልጥ፣ ንኸዶ ንፈልጥ፣ ማእዝና ኣይንስሕትን ኢና። ማእዝኑ ዝስሕት ኩሉ ግዜ ታሪኽ ዘይብሉ፣ ታሪኽ ኣልቦ ዝኾነ። ማእዝኑ ዝስሕት ታሪኽ ዘይኮነስ ዋላ ሃይማኖት ኣልቦ ዝኾነ እዩ። ኣልቦ። ኩሉ ሻዕ ታሪኽ መበገሲ፣ ባህሊ ከዓ መበገሲ፣ ታሪኽና ከዓ መበገሲ ክኾነና ዘለዎ መወከሲ ናትና ስለ ዝኾነ፣ ሕጂ ኩላህና ኣብኡ ተመርኪስና ታሪኽ ኣቦታትና እንድሕር ዓጢቕና፣ ከመይ ገይሮም ስድራ ሰማእታት ኣልዩ፣ ከመይ ገይሮም ስድራ ሰማእታት ለውጢ የምፅሎም፣ ከመይ ገይሮም ሃገረ ሰማእታት የልምዑ፣ ከመይ ገይሮም ሃገረ ሰማእታት የውሕሱ፣ እዚ ሕጂ ሓደ ዓቢ ታሪኽ። ስለዚ ታሪኽና ታሪኽ ህዝባዊ ግንባር መትኒ ህይወትና ምዃኑ ዝኾነ ኤርትራዊ ከስምረሉ ኣለዎ። ዓለም ነዚኣ ሕንጉጉ ኮይኑ ተራእይዋ ዘሎ። ነዚ ከይበተንካ ኣብ ኤርትራ ምንጋስ የለ፣ ጻዕዳ ምሻን የለ፣ ጻዕዳ ምቑራስ የለ። እዚኦም ሃመማ ከዓ ምሕዳር የለ፣ ዙዝ ምባል የለ። ስለዚ እዚ ታሪኽ እዚ ከይድምሰስ ግን ነፍሲ ወከፍ ኤርትራዊ ኣብ ኣእምሮኻ ክትገብሮ ኣለካ። ስለምንታይ? ሰማእታትና ክኸብሩ ኣለዎም፣ ስድራ ሰማእታትና ክኸብሩ ኣለዎም። እዚ ዝብል ሕጊ ህዝባዊ ግንባር እዩ። ስለዚ ነዚ ሕጊ ህዝባዊ ግንባር ተቐኒትና ከዓ ንሕና ቅድም ቀዳድም ታሪኽ ኣቦታትና ኣብ ሓንጎልና ክነመዝግቦ ኣለና። ሕሉፍ ታሪኽና እንተዘይንፈልጥ ኮይንና ሓዱሽ ታሪኽ ክንሰርሕ ከዓ ዓቕምን ብቕዓትን የብልና። ንፈልጦ ዘለና ሕሉፍ ታሪኽ መበገሲ ህይወት እዩ። ስለዚ ኩሉ ግዜ መበገሲ ዘይብሉ ነገር ከዓ ስለ ዘየለ መበገሲና ኸ ታሪኽ ኣቦታትና ክንገብር ናይ ነፍሲ ወከፍ ኤርትራዊ ሓላፍነት እዩ፣ ግዴታ ኸ ኣብ ሓንጎልና ክንገብሮ። ስለዚ ሰማእታትና ክንኣሊ እንድሕር ኮይንና ኩሉ ግዜ ከምዚ ንብሎ ዘለና ቅድም ታሪኽ ኣቦታትና እንታይ ይመስል ኮይንና እምበር ኣልዕል ኣቢልና ኣብ ትግራይ ድራ ስድራ ሰማእታት ሕገስ እዮም። ዘይብሎም ታሪኽ እንታይ ስዋእ ኣለዎም? ዘየፅንሕሎም ኣቦታቶም ንስንኩላን ደኣልዮም እንታይ ይፈልጡ? እንታይ ስንኩል ኣለዎም? መን ምስ ኣልዓሎ ኸ ስንኩል ክኣቱ? ደይለ ኣይሽዑ ክመውት እዩ። ደልዕሎ የለ። ስዎ ከማ፣ ስዎ የልዕሉ፣ ስንኩል የልዕሉ። ናይ ትግራይ ውግእ እንታይ ይፈልጥዎ? ጥነን፣ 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 ውስሩ ጥነን፣ ጥነን እየ ድብለካ ኣለኹ፣ ጥነን እየ ድብለካ ኣለኹ፣ ውስሩ ጥነን። ኣታ ሃመይ ዝበለ እታ ኩናት ለይወዓለ ሃጠር ኣታ ውስሩ ሓዊ ተፍእ እኒሀ። ትፍእ በልካ ውስሩ እቶ ጥራሕ። ህጥ! እዚ ናይ ትግራይ ኩናት ስልቲ ስለ ዝኾነ ታሪኾም ታሪኽ የብሎም፣ ታሪኾም ከዓ ክስንዱ ይክእሉን እዮም። ምናልባት ሕጂ ግን ምስዚ ዘለናዮ ናይ ቴክኖሎጂ በዚ ገዛና ቴክኖሎጂ ሓደ ከቢድ ውግእ ኣለዎም፣ ሓደ ከቢድ ባጀት ኣለዎም። ግን ንነፍሲ ወከፍ ኤርትራዊ ኣነ በዚ ኣጋጣሚ ከበስሮ ዝፈቱ ኣብዚ ገዛና ትግራዋይ ክስዕስዕ ዓቕሚ የብሉን። ሓይልና ሓይሊ ህዝቢ ኤርትራ፣ ሓይሊ ህዝባዊ ግንባር እዩ። ምንቕ ከይብለኩም። ዋላ ነቕ ከብሎ ዝኽእል ሓይሊ ብሙሉእ ናይ ኢትዮጵያ ኣይኮነን እንደ ሕጂ ብትግራይ ተደኪኑ ዋላ ኣብ ኣዲስ ኣበባ ከሎ ባጀት ተሰሊዑ ወይ ምንቕ ዝብል ሓይሊ የለን። ንዓኹም ሒዘ ሕበን፣ ንዓኹም ሒዘ ኮርዕ፣ ንዓኹም ሒዘ ከዓ ኣፍ ልበይ ነፍሕ። ኣነ ከዓ ከም መራሒ መደብ ከዓ በዚኣ እምበር በዚ ድሕሪት ኣነ ንህዝበይን ሃገረይን ኣይወሃበሉን እየ። ትግራዋይ ክትቀብፅ በለካ ወዲ ተንቤን መርገፀይ ሓንቲ መንገዲ ባቡር ህዝበይን መንግስተይን ኣብኡ እምነተይ ከዓ በዚ እምበር ከምዚ ናይ ተንቤን ወሸኽለኽ እንዳልኩ እንዳደነንኩ ዝስዋኣላ ንሃገር ኣይኮንኩን ወይ ድሕስወላ ኣይኮንኩን። ስለዚ ኣጆና ክንሓምቕ የብልናን። እዚ መደብና በዚ ኣውፂእናዮ ዘለና ዓቕምና ክነበርክት ምናልባት ኣብዚ ናይ መወዳእታ ወርሒ ነዚ ዋህሊልናዮ ዘለና ገንዘብ ብፀብፃብ ንኩሉ ክነቕርበልኩም ኢና። እቶም ዘይሃብኩም ክትህቡ ተደሊኹም ሃቡና፣ እቶም ዝሃብኩም ግን ብፀብፃብ ኩሉ ሒዝናዮ ስለ ዘለና ይብዛሕ ይሓት ኣብዚ መወዳእታ ወርሒ ወይ ኣብ ዕለት 27 28 ወርሒ ፀብፃብና ክንነግር ኢና። ምናልባት ክቕፅል እንተኮይኑ ክህብ ደሊ ክህብ ይኽእል እዩ። ኖ፣ እስና እተን ዘለዋና እንታይ ንግበረን ንዝብል ግን ብወግዒ ብፀብፃብ ክነቕርበልኩም ኢና። እቶም ትሰዱ ዘለኹም ምናልባት ናብ ብፀይቲ ረሃዋ ኣብ ገለገለ ጌጋ ተፈጢሩ ኣሎ መስለኒ። ዝያዳ ብደገ ተራኺብና ፀኒሕና። ኣብ ኣካውንት እንድሕር ክሰዱ ኮንካ ብኣካውንት ኢና ንቕበሎ። ብውልቂ ከይድካ ኣውፃዮ እትዎ ዝበሃል የለን። ንምንታይ ኣካውንት ኣውፂና? ከምኡ ዳ ነይሩ እንዲ ዓሚ 60 ክሳራ 40 መክሰብ ኮይንና ገዲፍናዮ። ስለዚ ኣብ ኣካውንት ግን ኣብኒ ክትብል ኣለካ እምበር ከምኡ መሲልኒ ኢልኩም ኣይትስደዱ። ብከምኡ ጌጋ ኣይትፈፀሙ። እቲ ኢባን ዝብል ናምበር እሱ እዩ ብቐጥታ ኣካውንት ናብኡ ዝኸይድ። ስለዚ ብከምኡ ከዓ ንቕበል ስለ ዘለና ብከምኡ ከዓ ተገበርኩሞ ፅቡቅ እዩ። ገለ እውን ወስተርንን ክሰድድና ዝበልኩም ስመይ ድሃብኩም ኣለኹም፣ ግን ዝሰደደ ድየ ዋላ ገለ ድዩ ተሎ ከዓ ሓቢርና ክንሪኦ ኢና ማለት እዩ። ስለዚ ብሓፈሽኡ ኣጆና እዚ ርእስትና ከዓ ሰሙናዊ ቀፃሊ እዩ። ካልእ ሓድሽ ነገር ተሎ እውን ሓቢርና ከምዚ ድብለኩም እቲ ናይ ወያነ ናይ ዲጂታል ተበግሶ ዘላ እዚ ናይ ሓሶት ስቕ ኢልካ ነቕነቕ ገና ከይተበገሰ ከሎ ትንፋስ ዝሓለፈ እዚ ኣኽለ ኢሳያስ ክወርድ ኣለዎ ገለ መለ ገለ ኢሳያስ ኣብ ርእስና ኣሎ፣ ርእስና ኣብ ሓንጎልና ኣሎ። መን ከይተንቤን ረሳሕ ወዲ ረሳሕ ወዲ ዓድዋ ምስ ኢሳያስ ዝዛረብ ለዋህ ኮይኑ መንግስትና እምበር ንትግራይ ደኣ እ? ከም ዳይናሶር። ስለዚ ጽን ኢልኩም ዝሰማዕኹምኒ ኣዝየ የመስግነኩም፣ ኣዝየ የኽብረኩም። ሰማእታትና ወትሩ ይዘከሩ። ስንኩላትና ምንኣስ ሰማእታትና ንሶምን ብሓበን ይመጎሱ። ስለዚ ወትሩ ዓወት ንህዝብን መንግስትን ኤርትራ እናበልኩ ናይ ሎሚ ምሸት መደብና መደብ ደቂ ሓደ ልቢ በዚ ክንዛዝም ኢና። ኣብ ናይ ጽባሕ ፕሮግራምና ክሳብ ንራኸብ ሓንቲ ካብቲ ምቁዝ ዜማታት ገይረ ክፋነወኩም እየ ማለት እዩ። ራይ። ግለት ወልዓሉ መሓሽ ግለት ወጎጋ ደብር እበን ወዓሮብ እግል ሓብሬ ሕዱጋ ለዶሳክራ ዓጋመት እግል መስእል ሽኡጋ ሓየት ኸብረት ግሰታ እባ እበን ውሑሳ ነብረት ኢነሳ ምን ተስክ ወፈ ታሪክ ሓቀ ወድዓፋ። ትጠባሕ ናብራ ዲና፣ ትጠባሕ ናብራ ዲና፣ ትበላለስ ከም ጊመት እተዓስከራይ። ሰልፊ ይኮን ዓጋመት እብራሂም ዲብ ግሻ ፈላት፣ እግል ባሕር ነጋሽ ይኮን ለዴሻ ቀስብ ተዓስከረ። አልሄተ ደንደን ወሰልክ ለሳድስ ወራር ላብሸላ፣ ሮረ ሐባብ ወአምሓሬን ወደብር ሸገ ውምባህራ። ረዋሺኑ ህጡት ደብር እመን ወአዝሀራ፣ እት ረእሱ ባሮት እስሕል ልትመዬ ወልትገረሮ ሽራራ። ዓጋመት፣ ዓጋመት፣ ያሬት አቡ ኸሊል አቀብል እበን ግን ዘፈንቀላ፣ ሐቅ እብራሂም ሰረብኪ ዐጭሞታትነ ሳበራ፣ ዐወጢነት ባተካ ወስጋነት መጨራ፣ አምዓይትነት ፈተላ ወጭገርነት ረበባ፣ ደም አላከ ዓጋመት እንትምር ወታለባ፣ ደም አላከ ዓጋመት እንትምር ወታለባ። አፈይ በልሰ ዓጋመት፣ አፈይ በልሰ ዓጋመት ዶካ ህለ ወድዓፋ፣ ምስልካ ህለ ዲብ እምብል ብሳት ቀያሕ ካረፋ። ያሬት መውዒ ምን ወዲ ሐቆለ ስረር ላከፋ፣ ረይም የዐለ ውላዱ ወይ ሓለፈ ወድዓፋ። ረይም የዐለ ውላዱ ወይ ሓለፈ ወድዓፋ። ነዊድ ይኮን ውዕዮት እተረእስ ክሸድሓ። አርካን ገባይል ወድዓፋ፣ ፈቅረ ዲብካ አድሓ። ቀለም ኪነ ዓጋመት ውዳይ ክልብ ነቃጥሓ። ቀለም ኪነ ዓጋመት ውዳይ ክልብ ነቃጥሓ። ምንድን ሀሌ ምንድን ሀሌ ምንድን ሀሌ ምንድን ሀሌ ዮም ዲበ ማሕበር ወዮም ዲበ ሙእተመር ዮም ዲበ ማሕበር ወዮም ዲበ ሙእተመር ሀለዮት ወሲነ አበው ንስአል ኢሀለዮት ፈዳይነ። ኢእምቤለ ቅብጥር ሐሰት ኢኮን ወበራ ለሞት ሐየት ሰርጎታ እለቦ ለግንቦራ ለቤት ፋርስ ቤት ናታ ሳየት ብናት ይብሳራ ስሜት አብሃ ወብዕባ ሓጠት እንተ ዲጹራ ዲመዳይም ካብ ረተዐ መትከል ትመጹኒ ያታተይ ኣብ ማእከል መልክዕ ቀደምኩም እንሆለ ስእሊ ዝኽርኹም ዘዕሰለ ሽበት ዶ ወሲኹ ሽምራሬ ሕብሪ ዶ ቀይሩ ከይልለ ዒስራታት ኣዕዚሩ እናቑለለ ኣምጺኡለይ ሜዳ ጎምበለ ከቲሩለይ ድፋዕ ካናለ። ብጾተይ ኣለኹም እኮ ኣብ ቀረባ፣ ከመይ እዩ ደቀይ ሰብ ዝንእድ ንእምባ? እምኒ ከም ዝኽልክል ገረብ ትንቀለባ፣ ደም እንድዩ ዛሪዎ ዝሩባ፣ ዓጽምዎ እንሆለ ዝታባእ፣ ግብሪ ዶ ይቅድምን ካብ ዘረባ? ነይሩ ድዩ ጸላኢ ደንደን ዝደየባ? ናቕፋ ዶ ብትውጊት ተሓይባ? ፊደል ፐ ዶ ብዘተ ተዓቂባ? ደምን ረሃጽን እናነጠባ፣ ምረትን ቀንጅሕትን እናቐርቀባ፣ እልቢ ነጺፉ ሽሾ ክድረባ፣ ፈትልን መርፍእን ኣላጊባ፣ ሕንኳኹን ሕንሳስን ኣተኣኻኺላ ኣልዚባ፣ ሳላኹም እምበርያ ሞይቃ ዛዛሪባ። ብጻይ ማዕዶ መዓስ ኔርካ ትጸናጸን፣ ፎርኔሎ ክትጉህር ሪጎረ ክትረስን፣ ሞት ስጋኻ ከተናዲ መቓብር ክትልስን፣ ሂምን ጅምን ምንባርካ ክውስን፣ ኣብ ረመጽ ተለሊኻ ርእየካ ክስስን፣ ጥበቕ ክትብል ወሽዑ ኣብ ህጁምን ተኹስን። ርእየካ እወ ኣነ ኣነ ክትብል ንሞት፣ መትከል ዝጸዊዕካዮ ሩሕ ዝህብ እምነት፣ ብመኽደን ብራሾ ኣጥሊልካ ሰብነት፣ ንኣፍ ጠልቆም እናጎተነ ጥሜት፣ ትካብን ልጋብን ንዓንተረ ስእነት፣ ኣርኒብካያ መርፍእ ወጊድ ኢልካ ብኽለት፣ ንዒቕካያ ሰልዲ መሪጽካ ጭውነት፣ መቕሊልካ ትቐርብ ነውሪ ኢልካ ኣንነት፣ ከም ጻር ኣሕባና ገድሊ ብጻይነት፣ ንያትካ ዘኪረ ትሕሉፍ ስብእነት፣ ነብሲ ትህብ መሪሕ ክትከውን ኣብነት፣ ክዝክረካ ደልየ ተጋዳሊ ናይ ልቢ ብእውነት። ንዓኻየ በዓል ሳጓ ኤርትራዊ ሪሙ፣ እንከይተጓነየ ሓድሕድ ተሳጢሙ፣ ምሕዳሩ ኣብ ሓመድ እምኒ ኣጋዲሙ፣ ንፋስ እናነውነዎ ራህዲ ተኾዲሙ፣ ለሽ ዘይብል ብርኪ ዘይዕርፍ ደኺሙ፣ ከም ንብረት ዝዕረ ዘይሕንግድ ኣኽቲሙ፣ ሓንሳብ ተወጊኡ ካልኣይ ተደጊሙ፣ መልክዕ እናቐየረ እናዘበለ ዓጽሙ፣ እናተጸንፈፈ እንከይበቐቐ ደሙ፣ ንሃገር ዝሃበ ኩለንትና ዓቕሙ፣ ክዝክሮ በረኸኛ ይከኣሎ ስሙ። ብጻይ፣ ዓርስኻ ተኣማመን ኢልካ ሰሚኻ ቦሊቦል፣ ጥቃን ጥቃን ጸላኢ ንሞት ትቀባበል። ተኣማመን ኢልካ ኣታ ጎምበል ወዲ፣ ንስኻ ከለኻስ ከም ዘይፈርስ ዕርዲ፣ ስጋኻ ደንዲልካ ኮይንካ ክሳውዲ፣ ጎጃም ይምጻእ ሸዋ ከም ትስዕር ውርዲ፣ ሓለዋን ቅነጽን ኩዕታ ጎዳጉዲ፣ ኣረብሪብካዮም ዘራያት ሕልፍ ዘሉ ጽርዲ፣ ግንባራት ኣፍሪስካ ኮይንካልና መንገዲ። እግሪ ዶ ተሳኢኑ'ዩ ክትእለ በድማ፣ ጥቓኻ እንዲ ነይሩ ጣዕሚ ምስ ከተማ። ዝኣተኻያ ቃልባ ኪዳን ክዛዝማ፣ ሕድሪ እዛ መሬት ግድን ክተትምማ፣ ቀውጢ እናመረረ ናብራ እናጸገማ፣ ማራኺ ትሕዝቶ ወትሩ እናዓደማ፣ ኣጆኹ ነፍሰይ ኢልካ ነኺሳ ኣስናና፣ ስድዓት ክተርሕቕ እምቢላ ጸሚማ፣ ንፋሳት ከለብጡ ኣብ መትከላ ቆይማ፣ ይዋዩ ትጠላም ቀያይር ዜማ፣ ኩርዓት ምሳና ኣሎ ብጾት ዝወቕዐ ዕላማ። ኣብዚ ንፋስ ኣሎ ትንፋስ፣ ትንፋስ ፍቕሪ፣ ትንፋስ ድፍሪ፣ ዓጽሚ ጀጋኑ ዓሪፍዎ ኣሎ እዚ ምድሪ፣ ርእሲ ዘድንን ሕድሪ የስተትሎ ብጸብሪ፣ ኣፍራዛ ስውኣት ሎሚ ተናገሪ፣ ባዴላ ሰማእት ሓመድ ጽሕትሪ፣ ጭፈታ ዕጥቅኹም ሚዶ መሰንተሪ፣ ሽዳኹም ረኺበ ሰብ ሽኮ እግሪ፣ ዕጥቅኹም እንሆለ ክኾን መዘከሪ፣ ብደምኩም ዝተዓለሰ ክዳን ንቑይቱኒ ብዝኽሪ፣ ኣታ ሓመድ ዓደይ ጀጋኑ ትሰትሪ፣ ኣበይ ኣለዉ ደቂ ሃደይ ኣሽሊቑኒ ፍቕሪ። ከም ጻዶታ ንግዜ እናዘከርኩ ምስሪ፣ ብጸይተይ ምልዖ እራር ዓርጎባ ዛሕሊ፣ ጭልግዕ ሰውነት ተወናውን ተኽሊ፣ እዋን ግርዝውና ሂብክዮ ንገድሊ፣ ማህጸን ውሉድ ዘርኢ ሓዚእኪ ንዓቕሊ፣ ዓደይ ኢልኪ ካብ ቆልዓ እሩሩ ክትሓዝሊ፣ ወጺእክዮ እምባ በየን መጺኡ ሓይሊ፣ ርእየኪ ምስ ኣጉባዝ ክትሃጅሚ ክትዘሊ፣ ኣብ ምልጦ ባዳ ሰፈር ማይ ተጥልሊ፣ ይከኣላ እዩ ስምኪ ሽኒት ንኹሉ ትኽእሊ። ዳንጋ ዓቐብ ብዋጽኦ ኣንበሳ ክጽውዕ፣ ከመለኻ ጥርሞ ከመለኻ ንጉዕ፣ በረድ ዘፍሰስካሉ ንኹሉ ዘጣርዕ። ንዓኻ የወ፣ ንዓኻ የወ ብጻይ፣ ኣምበሊት ኣምበሊ፣ ንእስነቱ ዝሃበ እግሞ ፋልማይ ብቑሊ፣ ጎንበስ ደርበስ ኮይኑ ሕጂ እርጋን ክተመኽሊ፣ ግደፍ ጅግና ዘይገደፈ ሸቕሊ፣ ቁሙጥ ክዳን እኳ ኣሪጉ ይበሊ። ንስኻ ግዳ ዘመን ትቐያይር ስርዓታት ትኣሊ፣ መብረቅ ውቃው መንጥር ናደው ኣበይ ኣሎ እቲ ሓይሊ? ዕምርኻ ንቁም ነገር ጌርካዮ ብዕሊ፣ ሃገር ሰሪሕካያ ዝጠፍአት ትማሊ። ብጻየይ ብጻይተይ ኣታ ተጋዳሊ፣ ማይ ፈለግ ሰምየካ ዘየቋርጽ ፈልፋሊ፣ ማይ ፈለግ ሰምየካ ወ ዘይነጽፍ ፈልፋሊ።